سلام تخطاتلت نايز channel كما يتخونون صبوك تكونون ناي وترو تمنيتنان بهاجنانيو لو مون كم وترو العلا قداسنتن وانا وين زخونه زينان تحسوتاتن حزنا لكم قريبنا لنا كساب موداتا نايز مدب مسانا كتصنحوا بخبر نقدمكم لايك بمقبار شير بمقباركم بمهنا صريتوتات ناتكم بمتحف اكالات نايزي تحسونا كتكونوا نابكالوت نخبازا كتحجزوا دما بخبر نقدمكم سلتو تقبروا لنا دقف دما تجيبنا دقاقيبنا كي مزقنا نحلفين دلنا نايلو مارسي امقد زلو نزوبانا زملكت تعمفا في بوليتيكا مقصاصات كنرينا نايكو طباز تسسون كنرينا لذي مجمريا كن بزس كنجمر. Ethiopia reaffirms peaceful path to Red Sea amid provocations from power-clinging Isaias. Diplomacy and regional cooperation in response to incendiary claims by Eritrean power-clinging President Isaias Afwerki, who accused Ethiopia of preparing for war and dismissed its Red Sea access aspirations as a foreign orchestrated agenda. In his televised address, President Isaias warned of looming conflict, stating that Eritrea is fully prepared to confront any threat. He went further to claim Ethiopia's Red Sea push is not a national project, but a plot fueled by foreign forces, using Ethiopia as a pawn. While Ethiopian affirms peaceful path to Red Sea amid بحفشة كم زنريو زلنا تي ميديا بوغن إثيوبيا بيمانن تقامن قبر ملس زبو زلو ناي إرترا ويون ناي بريزنت هاجر إرترا استوهبه انترفيوين قبر ملسن ناب كوينات زعد مخانون إثيوبيا نمن فررح كم ستقمرلو جيروميوم I don't know تي ناي قوانقوا حسر الدينا خنبلو ولا تحلف زبالة كفآتي وكم زق برا ما يفلتني أبتي انترفيو بزدل خايا وكتشرفوت خلي خاقن نمن تايقم تفددو دلوخم زبالنبر كانت فاكمينا بزخن مسؤكمينا ميسايل كنونش فالكمينا سراويتنا حيالي زبلك على ثاينا برد انتاي يمسؤك النزي عندرا انتاي يمسؤك النزي شندحدح انتاي يمسؤك كمزا عمسلة تهديد زبل انترفيوي نيرو جن نعتاتو بقمت ألسلو زردهم بحطونا يفتق بحر دما أفتق بحر كنو بكم عين دلننا جن بزن سخم تقربوا وزلهم أقبابنا حطو عشالاون زي بسولن دنقر ناس تحوسون حتون دامبر ازي مزقر تخاب سلام زنبر هيكونن زبل زربا زنبر امزيزوم تمازيزوم نابناتهم ناراتيف يروون رلنا ازي دما كم لبرجر كي خاطريو حدا اقداس متنقاتا درجا بزحد ما ناي مጨረሽታ መጠንቀቅታ ናበሉ ዝገልጽዎ ዘሎ ካብቲ ፊልድ ማርሻል ናቶም ዝወጽ ሓበሬታውን ክሪና ባዕሉ ኣብ ቴሌቪዥን መጽኡ ዝተዛረበ ማለት እዩ بحفشة اتزنبر انترفيو دارجا ريزنبل زخونه سب ويون بتخكل حق خزاره بزدلي سب ويون تكون نتك جلس دلي لكوينات قسقس هاي نبرن ناب كوينات زخيد منقدي تختلوا لهم إذا بحاده زقمت أنا يكونن عريفكم تقمطوا ويون عدوا علو زبلي عدوا علو كوينات ندل لنا بزمت إناخم فنكلكم إنا ناي كوينات سراويت دالنا لنا زبل تحديد ولا جلس نبر يكونن بحفشة اتزنبر كونتات بزيك على العالم تقبروا زلهم تهديد نسمع لنا تقبروا زلهم حستنا علم لخاو حقن علم لخاو كبرتاتن نريو نكتاتلونا لنا نسخاتكم نزقول لنا قبركم دما كي تسكفكم من كي حفركم من كيتكم نمحبر سب عالم تنقر لهم الزخا نت محبر سب عالم ونعقد كم زلكم زقلتينا بلز زاربي نيرو حنتي سيجمنتنا بريزنت إرترا قريت شير جيرو مازلوتي ناي تعدي ميديا أبزرايو زي دي 30 مليون هنا منتاي لمن كتفرارها له 180 ولا 130 مليون كابي يمسيو تدغاغم دلو تناريتيف تقنا نايتزانتا دحري حدا بيبكايو كساب كندي عشلاوي عند رايزي كتقمت وين دصقم ايكونن درونات امصينا لنا درونات امصا خيتكا انقر تبل نزي تعنو نزي تقتل اموداتا كل نجر كتودو تغيلا كابز دخف عشاننا تالو مسايلات علنا 3500 كيلومتر دقيق مسايلات علنا تانكتات علنا مدافع امصينا لنا زنجر معلت تقورد له كاب عين سب تصوره يكون لازم كمزين حزنا بعصب كنا حزنا بزي تطوينا بغاش باركا كمز نقبرينا بالسودان اتينا كمز نقبرينا امرو له وسب كمز حسب خيل ناي بحكي اشلاوي عند راي زيان سمعت لنا زي سمعت انا سيجمنت بعلاتهم انتربريتي ترانزليشن جيروم
ናብ ናቶ ሚድያ ኣቕሚጦማ ዘለዎ እዮም ብርግፅ እቲ ናይ ህዝቢ ኢትዮጵያ ዝከታተሎ ሚድያ እዩ እዚ ስለዚ እዛ ዘረባ እዚኣ ኣበየናይ ክፋል ናታያ ኩናት ክንውጅ ንደለና ንኩናት ንፅሕትር ኣለና ናይ ኩናት ሕልሚ ኣለና ዝብል ኣበየናይ ክፋል ናታያ ተረዲያቶም የለን ኣብዚ ዝብል ዘሎ ትህድድዎ ዘለኹም ንሰምዖ ኣለና እዚ ከዓ ዕሸልነትን ድንቁርናን ዘተንብህ እምበር ልቦና ዘተንብህ ኣይኮነን ንመን ኢኹም ከተፈራርህዎ ብከምዚ ዝፈርሕ ሓይሊ ድማ የለን ኢልዎም ኦኬ this is one thing ሳቶም ዝብልዎ ዘለው ናይ ኣብቲ ገባሕሪ ሕልምናትኩም 130 ሚልዮን ኣይግባኣኩም ኢሉና ኣንጻርና ደይመደይሉ እዩ ነቲ ናይ ባሕሪ ሕልምና ዝዓፅዎ ዘሎ ዝብል ዘረባታት ውስኹሉ ኣለው ሓደ ብዚያሲ እንታይ ኢልዎም ስለኩም እዚ ዓብድዋሃብ ሼክ ዓብድሰማድ ዝበሃል ካብቲ ዘረባ ናይ ፕሬዚደንት ኢሳያስ I listened to President Isaias Afwerki Isaias speak sharp, composed and honest and I agree with him that some Ethiopian politicians sound like children. ስለዚ ናይ ፕሬዚደንት ኢሳያስ ዘረባ ሰሚዐዮ ኣነ ሰማዕኮ ድማ በልሕ ዘረባ እርኑብ ዘረባ ከምኡ ድማ ቅኑዕ ዝኾነ ዘረባ እዩ ተዛሪቡ ነይሩ ብትክክል ኣነ እውን ካብ ሰምዖም ገለ ፖለቲከኛታት ናይ ኢትዮጵያ ቆልዑ እዮም ዝመስሉ ናይ ቆልዑ ዘረባ እዩ ዘለዎም ኢሉ we have drones tanks 3,500 kilometer missiles we are 130 million Asab is ours እዚ ተዘረባ ፕሬዚደንት ኢሳያስ ዝበለው ንሱን ይደግመሎ but seriously didn't 30,000 Gaza fighters hold of NATO and Israel for 2 years yeah look at this I mean ኤርትራ ግደፍ ወድሓንስ ኤርትራን ኢትዮጵያ ናይ ነዊሕ ዓመታት ተመክሮ ዘለወን ናብ ኩናት እቲ ተመክሮ ድማ ኤርትራ ተዓዋቲት ኤርትራ ሰዓሪት እዚ ዲስካሽን ወይ ካ ኢጎናትና ከነዕብ ወይ እውን ኣንነት ክትስማዓና የለና ኮነታ ታሪክ ከም ዘላ ታያዝ ትርጉማ ዘሎ ኣብይ ኣሕመድ ባዕሉ ዘረጋገጾ ኤርትራ እንተዘይትነብር እንታይ ከም ዝኸውን ኣይርዳእንን እናበለ ተዛረበሊ እንታይ ግን ይብላ ኣሎ ዓብድዋሃብ ኣብ ቀዛ ካብ እስራኤል ዝሒል ሰራዊት ኣሎ እስራኤል ንበይን ይኮነን ኣሜሪካ ሙሉ ብሙሉ ኔቶ ብሙሉ ምስ ከሎ 30,000 ዝኾኑ ሰራዊት ናይ ሓማስ ኣብ ሓንቲ ንእሽተይ ቃፅዖ መሬት ተኣኪቦም ዘለው ንክልተ ዓመት ንእስራኤል ምስ F-16 F-35 ሚሳይላታን ገለመለያ ንክልተ ዓመት ጠጠው ኣቢሎም ኣለው ክሳብ ሕጂ ድማ ንጋዛ ነቲ ሓማስ ክድምስስዎ ይከኣሉ 2 years imagine 360 ተዓፅዩ ዘሎ ምዝኾነ ይኹን ናይ ካልእ ዓለም ርክብ ዘይብሉ 30,000 ዘይከውን ሰራዊት ዘለዎ ኣብ ዕፁ ማዕፆ ዘሎ ታንኪ የብሉ ባንኪ የብሉ ሬድዮ ሓለው የብሉ ገለ የብሉ ንክልተ ዓመት ንእስራኤል ተኣክል ጠጠው ኣቢሉ ዘሎ ሲ who are መን ኢትዮጵያ ምስ ኤርትራ ክወዳደር ንኢትዮጵያ ክንዕቕ መን ኢትዮጵያ ዝበሃል ንመንግስቲ ኤርትራ ንሰራዊት ናይ ኤርትራ ክንዕቕ ከምና በላይ ዝዛረብ ዘሎ መን ይክነግር ዝኽእል ዝፈልጦ ጥራይ እዚ ኤርትራ ኢትዮጵያ 130 ወላ 106 ትብልዎ ዘለው ኣብ ዓውደ ኩናት እዚ ቁፅርታት እዚ ተራ የብሉን ክንዓቕ ዘለዎ ይንብል የለና ግን ኣብ ትክክለኛ ኩናት ግን ናይ ኩናት ተመክሮ ዘለዎን ልዕሊ ኩሉ ድማ ዓደይ ባህሊ ኣይሰዓርኒ ህዝበይ ባህሊ ኣይሰዓርኒ ርስተይ ባህሊ ኣይሰዓርኒ ብቐሊሉ ይሰዓርኒ ከተዳኽሞ ትኽእል ግዜ ክትወስደሉ ትኽእል ግን ክስዕረካ እዩ ስለዚ እዚ ንሪኦ ዘለና ድማ ፅቡቅ ዝኾነ ምትሓሓዝ ገይሩ ነቲ ኩነታት ገሊፅሎም ኣሎ so but now imagine Eritreans united, disciplined, ready to defend their land. Eritrea isn't fragile. It's stable, respected by globally and prepared. A nation that can access any weapon it needs and more importantly, has the will to stand. A Somali proverb says, 10 sons united are stronger than 10,000 sons divided. Oh, to my Ethiopian brothers and sisters, drop the war talk. Unity beats numbers, wisdom beats noise, and Asab belongs to Eritrea, not yours. Thank you. Abdul Wahab Sheikh Abdul Samad. I will react to the apex. Tagimay post Gabriel. Nebahaki exactly net konatat tgalitsin an samazana tayz bilom zalo. Abzaba Ertra dema shonkola lay tbalilo. Ertra حوارات زلوم unity زلوم تمورات زغون هزبي discipline زلوم ready to defend their land. كل جزء دما دلونات نهاجرهم نمكل خال زلوم. Eritrea isn't fragile. Eritrea كم إثيوبيا حجوز جوز بكوينات بتي الوا بتحدى أجر بتحدى أم لغلق زلوا حجر يكونن fragile ويكا سونكوف زل حجر يكون stable قبل ما بخالات علامات كبرت زلوا كل جزء دما دلو زغون زبن حجرني بلولو قبل ما a nation that can access any weapon it needs قبل ما نسكابس دليت حجر
بزخون يخون من قدي جزيئة كرتا كتتقل أفضل بحر زلو هجريا and more importantly has the will to stand يعني كل دما كم هجراو نتومن ولاو نتومن ناس نتومن بفتشم أواقع لقا خطو زي كل يوم ناي سوماليا تقصي وين على مسلا أنت هيتبلا الله يلوم عسرت زحبرو حبرت زلو محوات نعسرت شح جتمعاقلو دكي فحبتن كتولا مخلو سلازي عسرت حبرات نعسرت شح كباتاتنوم يقول حبرت رايت وساني زبلنا زلو نحنا دما إذا channel زي نجوهم مشيتن زرباناتو حبرت ناتنايو حدنت ناتنا نسيت حيلنا حدنت ناتنايو مستير ناي قصالنتنا ناي عوتنا ناي هلاوينان سلازي حدنت ناتنا زفتاتن ملأ يكون سيطان أنصارينا كل جزء I don't care who he is menu كابي متيو تاي علامو إيرتراوديو إيرتراون I don't care حدنت نايز بإيرتراستن كيف قدامي تلاقيناتنا قدامي تلاقيناتنا كده جاك ملكم يزيا حدنتنا مستير عوتنايو كالوت هوني فلتون إحنا ترى كنا كالوت كلهم يفلتوا حدنتنا مستير عوتنا كتسألنتنا سلزين حدنتنا كنواقالون كنوقلون يكبا نسو تلبوناي كتسيلون تايلو My Ethiopian brothers and sisters drop the word talk إثيوبياويان حواتين حاتين زنا يكونات أجرجرن زربا عليوه هذا النزل لو هزبي كل جزء قصري هاللغة قال هاللغة سعرك هذا النزل لو يلو wisdom beats noise كم ربما لبونا زلوا نتشاو زبلن قرشاو زبلن هس أنا وكذا زلون كل جزء سعريلو أما داتا عصب عيناتكم يا عصب نبرتنا يرترايو سلزي عارفكم تقمتوا عدوا علي بلو مالو كابز تعم زربان كابز عبي لبونا ومخرن يلا سلزي نقتل تي تعال زلوا دما أبزياون بعلاتهم صحيفة مزنا برنيرم أب بريزنت سياسة بزقبر انترفيو نابلو بتخكل نمنتاي العام كم سجاربهم ينقروا لهم كابز كاتيلهم again ناي إرتران إثيوبيان يري وصلوا زلوا كاليتي بوتا دما تاك هرمواز زلوا غازية really try to betray Djibouti? Did Ethiopia really try to betray Djibouti? The truth behind Isaias Afwerki's claims. What would you do if your neighbor offered you $4 billion a year just to let them use your front yard? Well, Eritrea said no thanks, or at least that's what President Isaias Afwerki wants us to believe. But this story is messier than it looks. In a rare interview, Eritrea's President Isaias Afwerki claimed that Ethiopia once proposed ditching Djibouti and shifting all its imports through Eritrea's Assab port instead. That would have been a massive economic blow to Djibouti. That would have been a massive economic blow to Djibouti, worth about $4 billion in revenue every year. But Afwerki says he refused because, quote, Ethiopia once proposed ditching. حافشة أنت هاي مزبل زلوا عبزي تي نايت بريزنت هجري إرترا زبلو قداينا جبتي إرترا مس جبتي كواجونا كباسونا يدللو زعينتو دراما يمزتو كمزلو أمشور نزيا جوزر بازيا حنفشفش كفترو لا كتقامو لا ناجندهم كبعلوا كم زغول فلوتيو but who cares نساتهم ناتهم علامة أجندنا لهم كل جزء دما أجندة خدليو كفتنيهم ناراتيف سلزد اليوم أبي أحمد دما عبد الرحمن زربان زنبر مراحل سلزغني برجس بريزنت سياسكا نتن مزاربك خنوز خلا ويونتناتو propaganda machine من كساقسك خنوز خلا نداديه بولو إن نعتقد بيلهم ساتهم بتخكل إيرتران أمونجو جبتن شبيان زلو نايب حكي أب كنوع متكلات زقومي زمدنا كفرس يدللو النابل اليوم زاربو زلو بت أموداتا جبت بزعبا زقوداي زي تزاربتن إثيوبياون بوقعي بمنقد منقستهم كساب حجي أي ملسونا لوغن نتزاربانا بريزنت سياس بكل دايركشن بكل قطعات بزعبو يوم تزاربو زلو everywhere you go they are talking about it okay هذا بلو لي كنكتلينا أبزي كالايتي أبي أقداس وين زلو زيو በፓርላማ ተው ተብላችኋል። ይቅርባችሁ ተብላችኋል። ያለፈው ኢትዮጵያንም ጎርቷል። ያለፈው ትግራይንም አድቅቋል። ያለፈው ኪሳራ እንጂ የተገኘበት ትርፍና ብልጽግና የለም ተብሎ ተነግሯል። እኛም ይሄንን እንመክራለን። ተው ያልናችሁ ሰሜን ህዝብ መታችሁ። ከዛ በኋላ መከራ ወረደ። زربازي بزيك على العالم أبزون ذاركا فايرال يوم جيرو مزلو زملا تو የህወሓት መሪዎች ተው በፓርላማ ተው ተብላችኋል።
ኣብዚ ትሪእዎ ዘለኹም ፊልድ ማርሻል ብርሃኑ ጁላ እዩ የመጨረሻው ማስጠንቀቂያ እዮም ዝብልዎ ዘለዉ ዳርጋ ቫይራል ኮይኑ ዘሎ መልእኽቲ እዩ ንመራሕቲ ናይ ህወሓት ብግልፂ ቅድሚ ሕጂ ዘጋጠመ እናበለ ተሪር መጠንቀቕታ እዩ ዘመሓላልፈሎም ዘሎ እዚ መጠንቀቕታ እዚ ብርግፅ መበገሲ ዘለዎ እዩ ናበይ ክኸይድ ከም ዝኽእል ድማ ዳርጋ ብየማንን ፀጋምን ኣብ ሓደ መወዳእታ ክበፅሕ ከም ዝኽእል እዩ ዘተንብህ ዘሎ እሱ ድማ ናብ ትግራይ ሓደ ኣገዳሲ ወይ እውን ሓደ ኩናት መደብ ናይ ኩናት ኣቕኒዑ ከም ዘሎ ዘተንብህ ምክንያት ብኩሉ ንርኢ ኣለና ብየማንን ፀጋምን ድማ እዮም ዝዛረብዎ ዘለዉ ወላ ሓንቲ ፍሉይ ትርጓመ ዘድልዮ ወይ እውን ትንተና ዘድልዮ ይኮነ እዚ ጉዳይ እዚ ይህን እንመክራለን። ተው እያልናችሁ ሰሜን እዝ መታችሁ መቸም እንታይ ዝብሎም ዘሎ ፊልድ ማርሻል ብርሃኑ ጁላ ቅድሚ ሕጂ ግደፉ ተባሂልኩም ምስማዕ ዓብይኹም ንሰሜን ዝሃሪምኩም እቲ ዝወረደ ኣብ ልዕሊ ትግራይ ድማ ፅቡቅ ጌርኩም ትፈልጥዎ ኢኹም ክልተ ሰለስተ ገጻት ናይቲ ኩናት ከተካይዱ ከለኹም ታብቲ ኩናት ናይ ትግራይ ግደፉ እናተባሃልኩም ኣብ ኩሉ ጉዳይ ግደፉ እናተባሃልኩም ሽማግለ ተሰዲዶምልኩም ዓበይቲ ዓዲ ተሰዲዶምልኩም መራሕቲ ሃይማኖት ተሰዲዶምልኩም ምስማዕ ዓብይኹም ኢኹም ናብቲ ኩናት ኣትይኹም ኩሉ እቲ ዝወረደ ድማ ናትኩም ስሕተትን ናትኩም ጥፍኣትን እዩ ነይሩ ይብሎም ኣላ ሓደ ካልኣይ ቅድሚ ሕጂ ዝገበርኩሞ ትደግምዎ ኣለኹም ዚ ዓይነት እዚ ከዓ ሞራል ሃይ ግራውንድ ይበሃል ንሶም ኣብን በዓል ጁላን እቶም ቅዱሳንን ትክክለኛ መንገዲ ዝኸዱን ሰላምን ርግኣትን ዝደልዩ ዘለዉ ግን ተገዲዶም ናብ ኩናት ዝኣትዉ ዘለዉ ገይሩ ክሸጦ ዝፍትን ዘሎ ስምዖም ኣብ መወዳእታ መጥቃዕቲ ክገብሩ ድልውነት ከም ዘለዎም ኢኻ ትርዳ ኣለኻ እዚ ንክዋጉ ይዳለዉ ከም ዘለዎ ምክንያቱ ናይ ህወሓት ሰራዊት ንፌደራል ገፁ ክሃርም ኩናት ክገብር መደብ ዘለዎ ይመስለን እንተገበረ ንምዕራብ ትግራይ ንኸማልስ ክዋጋ ዝኽእል እዚኣቶም ግን ዝገብርዎ ዘለዉ ኩናት ንክጅምሩ ይቕስቀሱ ከም ዘለዎም ወይ ከዓ ይድፍኡ ከም ዘለዎም ወይ ከዓ ከምዚ ምክንያት ይደልዩ ከም ዘለዎም ኣብ ዝሓለፈ እኮ ሰሚዕናዮ ነቲ ምክንያት ኣብዪ ኣሕመድ ባዕሉ ነቲ ኩናት ከም ዘበገሶ እቲ ናይ ዝሓለፈ ናይ ትግራይ ዝነበረ ኩናት እውን ታየ ደንዳኣ ዝበሃል ፖለቲከኛ ናይ ኦሮሞ ኣብዪ ኣሕመድ ባዕሉ ከምኦም ዝበለውን ዝከር እዩ ከዛ በኋላ መከራ ወረደ። ተው እያልናችሁ ብለናችሁ ትግራይን ለቀንላችሁ ወጣን። ተከትላችሁ መጣችሁ። መከራ ወረደባችሁ። ይበቃል፣ አሁን ወደ ድርድር ተመለሱ አልናችሁ። ከሰሜን ሸዋ ትግራይ ከገባችሁ በኋላ አሻፈረን ብላችሁ 12 አርሚ ገንብታችሁ እንደገና ሶስተኛ ዙር ስህተት ሰራችሁ። በሱ ደግሞ ተቀጥቅጣችሁ ፕሪቶሪያ ሄዳችሁ ከፕሪቶሪያ ከተመለሳችሁ በኋላ በስምምነቱ መሰረት ስምምነቱን መተግበር አለባችሁ። የደበቃችሁትን ታንክና መድፍ ማስረከብ አለባችሁ። ከም ትሪእዎ ዘለኹም እንታይ ዝብል ዘሎ ብሓፈሻ እቲ ኩሉ ኣብ ትግራይ ዝተገበረ ኩናት ቀዳማይ ካልኣይ ሳልሳይ እናበለ ዝቕፅል ዝነበረ ግደፍ እናበልናኩም ግደፉ ብሰላም ይሕሸኩም ኢልና ወላ እውን ትግራይ ሒዝና ከለና ገዲፍና ምንወፃልኩም ኣብ ዝነበርና እውን ግደፉ ክትበሃሉ ከለኹም ገገዲፍኩም ከም ብሓድሽ ፅጋብ ተተርኒዕኩም ናብ ኩናት ትወፁ ነርኩም ኩሉ እቲ ዝወረደ ሓደጋ ድማ ግደፍ እናተባሃልኩም ዝወረደኩም እዩ ሕጂ እውን ኣብ መወዳእታ ውዕል ፕሪቶሪያ ተፈራሪምኩም ብመንፅር እቲ ውዕል ፕሪቶሪያ ድማ ታንክን ዕጥቅን ሓቢእኩምዎ ዘለኹም ኩሉ ከተረክቡ ወይ ዝግባኣኩም ዕጥቅኹም ከተውርዱ ጥራይ ኢድኩም ከተርፉ ዝግባኣኩም ድሕሪኡ ተደለና መሬትኩም ንህበኩም ተደለና ይንህበኩምን ተደሊና መሰል ንህበኩም ተደሊና ንስርዘኩም እዩ ዝብሎም ዘሎ ስለዚ ትግራይ ኢነ ዲፕ ትራብል ዘላ ክልል እያ ኣይሓፍሮ ኣይሓንኮ ድማ ዝኩሉ ሽግር ከለዎም ኤርትራ እያ ሽግር ዘለዋ ክብሉ ትሰምዖም ናይ ባሓቂ ዝሕዝኑኻ if you don't believe me ከምዚ ዘጋኑ ዘለኹ ይመስለኩም ክሰምዕዎም ኢኹም እንታይ ይብልሎም እቶም ተጋሩ እዚ እንታይ ይብሎም ኣሎ እቶም ተጋሩ እንታይ ይብሉ ኣለኹ ክሰምዑ ኢኹም ኢትዮጵያ ውስጥ ታንክና መድፍ የታጠቀ ክልል የለም። ትግራይ የፌዴሬሽን አካል ነው። ትግራይ ታንክና መድፍ መታጠቅ የሚችለው የተገነጠለ ተው፣ በፓርላማ ተው። ስለዚህ እንታይ ይብሎም ኣሎ ኣብ ምሉእ ኢትዮጵያ ታንክን መዳፍዕን ዝሓብአ ወይ እውን ሒዙ ዘሎ ክልል የለን ስለዚ ኣካል ናይ ኢትዮጵያ ናይ ፌደራል መንግስቲ ወይ ግን ኣካል ናይ ፌደሬሽን ናይ መንግስቲ ኢትዮጵያ እንድሕር ኮይንኩም ታንክኹምን ኣፅዋርኩምን ኣረክቡ ኢድኩም ሃቡ ድሕሪኡ ከም ካልኦት ክልላት ናትኩም ተጨፍጪፍኩም ዲኹም ተንበርኪኽኩም ትነብሩ ኣብ ፓርላማ ቦታ የብልኩም ገለ የብልኩም ተንበርኪኽኩም ኣብ እግርና ትነብሩ እዩ ዝብሎም ዘሎ እንተደይ ፈቲኹማ ድማ ቅድሚ ሕጂ እንታይ ኢልዎም ነይሮም እዚ
በዓል ስታሊን ሸር ዝገብርዋ ዘለዉ እዮም ነዚ ዘረባ ዝመስል ተዛሪቦም ነይሩ እዩ የደበቃችሁትን ታንክና መድፍ ማስረከብ አለባችሁ ኢትዮጵያ ውስጥ ታንክና መድፍ የታጠቀ ክልል የለም ትግራይ የፌዴሬሽን አካል ነው ትግራይ ታንክና መድፍ መታጠቅ የሚችለው ተገነጠለ ቀን ነው ለመገንጠል ደግሞ ጉልበት አያስፈልግም አሰራር ህገ መንግስት አለ በዛ ሂዱ ሰምዖሎም ታይሎም ነይሩ ቅድሚ ሕጂ ስታሊን ፖስት ገይርዋ ነይሩ ዛዕባ እስራ ዝተዛረበ ዘረባ እዩ ነይሩ ኣብ ትግራይ መድፍዕን ታንክን ሒዙ ዘሎ የለን ስለዚ ንዑ ከተረክቡለኩም እንተዘየለ ድማ ካብ ኢትዮጵያ ክትወፁ ተደሊኹም ሃገር ክትኮኑ ተደሊኹም ኣገባብ ኣለዎ እኮ ኢልዎም ኣብ ሕጊ መንግስትና ተፃሓፈ ባዕልኩም ዝፅሓፍኩሞ ዓንቀጽ 39 ዝበሃል ኣሎ ንዑ ሃሪምኩም ውፅ ኢልዎም ኣብን ናቱ መንግስትን ነዞም ተጋሩ ኪድ ሃገር ኮኑ ኢሎሞም ሃገር ክኾኑ ይደልዩን እዮም ሃገር ክኾኑ ይደልዩ ንካልኦት ሃገራት ድማ ሰላም ሂቡን እዮም ዝብልዎም ዘለው እንተኮይኖም ተንበርኪኾም ኣብ ትሕተና ክነብሩ ይክእሉን እዮም ኪድ እንተበልካዮም ካብ ክኸዱ ዘይክእሉ ከመይ ዝበሉ ቁርዲት ህዝቢ ረኺብና እዮም ዝብልዎም ዘለው ወል ተጋሩ what do they want እንታይ እዮም ዝደልዩ ትግራይ እንታይ እዩ ዝደሊ እንታይ ድሌት ናይቲ ትግራይ ኣብዚ ዘሎ ተሰከም ካልኦት ናይ ትግራይ ሕውስ ዘብሎ ዘሎ እንታይ እዩ because they don't know exactly what they want እቲ ፀገም እንታይ እዩ ገሊዩ ምስ ኣቢ ድሕሸኒ ኣብቲ ሆቴላት ናይ ኣዲስ ኣበባ ክደቅስን ምቾት ክነብርን ንጉስ ክመስልን ኣብቲ ጎደናታት ናይ ኣዲስ ኣበባ ክሸራሸርን ምስ ኣቢ ሕሸና ዝበለ ይበለና ዝብል ኣሎ ካልካ ኖ ንሕና ትግራይ ትብል ሃገር ክንሃንፅ ኣለና ወላ እውን ካብ ዜሮ ክንብገስ ተኮይና ቀሲልና ክንበፅሖ ንኽእል ኢና ዝብል ኣሎ ኣብ መንጎ እዚ ክልቲኡ ሓሳባት ዘሎ ባእሲ ድማ ኣበይ ፈጢሩ ግዚያዊ መንግስቲ ዝበሃል ዝነበረ ጌታቸው ረዳ ንክልተ ዓመት ላል ኣቢልዎም ሕጂ ድማ ኣብ ኣዲስ ኣበባ ከይዱ መጋበርያ ናይ ዓቢ ኮይኑ ዘሎ እዩ ብዛዕባ ፅምዶ ሓደ ፅሑፍ ፅሒፍ ኣሎ ዳርጋ ድሕሪ ፕሬዚደንት ኤርትራ ዝሃቦ መግለፂ ንጌታቸው ረዳ ንዓስተረኒ ኢሉ ኣባይ ኣሕመድ እቶም ተጋሩ ንዑ ይኹን ኸይርያ ናብ ሚድያ ሰዲድዎም ኣሎ እሱ ፅምዶ ዝበሃል መህውተቲ ኣጀንዳ ትግራይ ዓውደ ኩናት ብምግባር ንመራሒ ኤርትራ ቅሳነት ካብ ምፍጣር ዝሓለፈ ዕላማ ኣይነበሮን ስለዚ ብዛዕባ ፅምዶ ኣሉታዊ ስእሊ ንምሃብ ወይ እውን ፅምዶ ዝበሃል ንክወድቕ ኣቢ ጌታቸው ረዳ ብትግርኛ ጥራይ ከይመስለኩም ብእንግሊሽ ኢንተርናሽናል ኦዲየንስ ተፃሓፈ እዚ the so-called alliance between the Eritrean regime and the elements within the TPLF leadership as well as the factions within the Tigray Defense Forces has never had any tangible objective beyond granting the Eritrean dictator peace of mind by turning Tigray into the principal battlefield. ስለዚ ፅምዶ ዝበሃል ዝኾነ ይኹን ረብሓ ዘይብሉ ብዕላምኡ ኣብ ኤርትራ ዘሎ ፕሬዚደንት ዕድመ ስልጣኑ ንምንዋሕን ሰላም ንኽረክብ ወይ እውን ርግኣት ንኽረክብ ወይ እውን ቅሳነት ናይ ኣእምሮ ንኽረክብ ዝጥቀመሉ ዘሎ ናይ ጂኦፖለቲካ ጠላዕ እዩ እናበለ ዝገልፆ ዘሎ እዚ ከዓ እንታይ እዩ ኣብቲ ናይ ትግራይ ቦታ እናሰኣነ ይኸይድ ስለ ዘሎ ኣብቲ ትግራይ ዝበሃል ከመይ ጌርካ ነቲ ፅምዶ ዝበሃል ብትበትኮ እቲ ዕላማ ድማ እንታይ ንፅምዶ ዝበሃል ከም ዝስበርን ከም ዝሰዓርን ጌርካ ተጋሩ ርእሲ እንተለዎም ዝቀሊል እዩ ክትርድኦ ፅምዶ ዝበሃል ከም ገለ ኢሉ ፈሺሉ ኣብ መንጎ ኤርትራን ትግራይን ዝፍጠር ዘሎ ዝምድና በቲኽካ ኤርትራ ከም ገለ ኢላ እንተገዲፋ ተሽዑ ትግራይ በይንዩ መፂኻ በቲ ናይ ፌደራል ሰራዊት ጌርካ ከምኡ ድማ በቲ ሓራ መሬት ዝበሃል ዘሎ ጨፍጪፍካ ነቲ ህወሓት ዝበሃልን ነቲ ሰራዊት ናይ ትግራይን ሓንሳብን ሓዋሩን በቲንካ ሽዑቲ ትግራይ ዝበሃል ተደልዮም ክልል ክኸውን ይደልይዎ ተደልዮም ከዓ ቆራሪፆም ናብ ካልእ ክልላት ሓዋዊሶም ነበረ ይገብርዎ እሱ እቲ ዕላማ ባሻይ ስቡሕ ብዕራይ ጌታቸው ረዳ ድማ ንዑ ንክገብር እዩ ዓጢቑ ዘሎ the much hyped relationship that the reactionary group in Tigray has invested immense time and energy into is contingent upon several preconditions laid down by their senior partners in Eritrea. No move whatsoever toward reclaiming Western Tigray so as not to provoke a fano. No discussions of Tigray's potential statehood, full acceptance of the Algiers Agreement, and the provision of military-aged recruits to be trained by the Eritrean regime. كل ዝብሎ ዘሎ ባዕሉ ዝፈጥሮ ዘሎ ህዝቢ ትግራይ አንጻርቶም ተጋሩ ንኸይድ እዩ እንታይ ዝብል ዘሎ ፅምዶ ዝበሃል መንፈስ ብዓብዩ ንረብሓ ኤርትራ ቅድመ ኩነት ናይ ኤርትራታት ንምስላጥ ዝግበር ዘሎ እዩ ንኣብነት ብዛዕባ ምዕራብ ትግራይ ዝኾነ ይኹን ተበግሶ የለን ዝኾነ ይኹን ዝግበር የለን ምክንያቱ መንግስቲ ኤርትራ ምስ ኣምሓራ ወይ ምስ ፋኖ ፅልእ ክፈጥር ስለ ዘይደሊ የስ መንግስቲ ኤርትራ ብዛዕባ ምዕራብ ትግራይ ዝምልከቶ ጉዳይ ኣይኮነን ፅምዶ ማለት ናይ ትግራይ ዕላማታት
ሃገር ክትከውን ያ ትግራይ ምዕራብ ትግራይ ንክትቆዓፀር ሰራዊት ናይ ኤርትራ መንግስቲ ኤርትራ ክድግፎም ማለት ኣይኮነን ፅምለ ማለት ኣብ መንጎ ክልቲኡ ህዝቢ ዝኾነ ይኹን ተጻብኦ የለን ተጋሩ ድሌትኩም ዕላማኹም በዓልኩም ተሳልጡ ኣብ መንጎ ኤርትራን ትግራይን ዝነበረ ምፍታብ ግን ገዲፍና ያለና ብሰላም ክንከይድ ኢና ንሕና እያታ ፅምዶ መንፈስናታ ብናይ ኤርትራውያን ዓይኒ ብናይ ተጋሩ ዓይኒ ድማ ብኤርትራ ዝነበሮም ተጻብኦን ተዓልዮም መራሕቲ ናይ ተጋሩ ተጋጊሞም ዝብልዎ ብኤርትራ ብወገን ኤርትራ ዝነበረና ውግን ምፍታትን እንተፈቲሕና ካብ ኤርትራ ዝኾነ ይኹን ጥይዚ ትኮስተ ዘይብልና ካልእ ጉዳይና በዓልና ክንፈትሖ ዓቕሚ ኣለና እምበርከ ንኣዲስ ኣበባ ክንከይድ 4 ኪሎ ክንከይድ እኮ ኣብይ ኣሕመድን እዞም ሎሚ ዝፍክሩ ዘለዉ ፊልድ ማርሻላቱን ጠጠዋ ይበሉና እንታይ ደኣ ሻዕብያ ይጠጠዋ ኣቢልና ስለዚ ሻዕብያ ኩሉ ጉዳይና ብሰላም ንውድኦ ስለ ዘለና ኣብ ውሽጢ ኢትዮጵያ ዘሎ ጉዳይ ንትግራይ ዝምልከት ዲኻልእ ብስሬና ብቅልፅምና ክንበፅሖ ንኽእል ኢና ስለምንታይ ከ ከምኡ ንብሎ ህወሓት ፋኖ ወላ ሓንቲ ናይ ውግእ ተመክሮ ዘይነበሮ በዓሉ ተበጊሱ ንዓቢ ድሮናት ኣለኒ ሚሳይላት ኣለኒ ኣሽሓ ሰራዊት ኣለኒ ዝብል ዘሎ ቤላ ገይሩ የላህዮ ከም ዘሎ ስለ ዝረኣዩ ካብኦም ንላዕሊ ናይ ኩናት ተመክሮ ዘለዎም ህወሓት ንዓቢ መኪትና ክንዕወተሉ ንኽእል ዕላማታትና ከነሳልጥ በዓልና ንኽእል ኢና ዝብል ኮንፊደንስ ኣሎ ኢትስ ቨሪ ሲምፕል ምስ ኤርትራ ድማ ጥራይ በቦታና እንትሕርሒዝና እንተኾነ ገለገለ ሎጂስቲካዊ ሓገዛት ኣብ ብብንዮም ተዓፂና ኣፍ ደገ ኣለና በዚ ካልኡ እውን ከምቲ ዝብሎ ዘሎ ወታደራዊ ስልጠና እውን ክቡልና ይኽእሉ እዮም መንእሰያትና ሓያል ወታደራዊ ዓቕሚ ልክዕ ከምቲ ንሰራዊት ናይ ሱዳን ኣሰልጢና ንሕሜትን ኢማራቱን ካብ ኣልፋሸር ጥሪዛ ካብ ካርቱም ጥራይ ዘይኮነስ ካብ ኣልፋሸር ዝበሃል ናይ ዳፎር ከተማ እውን ከም ዝግለፍ ጌራቶ ዘላ ሻዕብያ ዘሰልጠኖ ሰራዊት ኣብ ሶማልያ እውን ዓብ ለውጢ ይምፅኡ ኣብ ኩሉ ንኣቢ እውን እኮ ደው ዘበሎስ እዩ ስለዚ ሻዕብያ ነቶም ናይ ህወሓት ወታደራት እውን እንተሰልጢኖም ፋኖ እውን መሰረቱ ሻዕብያ ከም ዘሰልጥኖም እዮም ዝንገሩ ካብ መጀመርያ ስለዚ ወታደራዊ ስልጠና ናይ ሻዕብያ ዓከስከስ ናይ ኣቢ ዘይኮነ ውፅኢታዊ ምዃኑ ፈሊጦም ኣለዉ ስለዚ ካልእ እንታይ ይብላ ኣሎ ኣብ ኩሉ እቲ ቅንብ ኩነታት ውዕል ኣልጀርስ ከም ዘለዎ ክቕበልዎ ምዃኖም ትግራይ ሃገር ክትከውን ዲያ ኣይትኸውን ዝብል እውን ዝኾነ ዲስካሽን ምስ መንግስቲ ኤርትራ ዝተገበረ የለን እንተተገይሩ እውን መንግስቲ ኤርትራ ብወቅዓ ገልፀልካ ይክእልን እዩ በቲ ኮይኑ በቲ ንህዝቢ ትግራይ ነቲ መንእሰይ ትግራይ ንምስታዕ ዝጥቀመሉ ዘሎ እዩ ከምኡ ድማ ኮመራደ ኢሳያስ has made it abundantly clear to diplomats that he has no interest in making any sacrifices for the leaders of Wayane ከምኡ ድማ ኮመራደ ወይ ከዓ ብፃይ ኢሳያስ ከም ዘረጋገፆ ንመራሕቲ ህወሓት ንምጥሓን ዝኾነ ይኹን ሓለፋን መስዋዕትን ክኸፍል ከም ዘይኮነ ፅቡቅ ገይሩ ገሊፅሎም ኣሎ underscoring his contempt for his junior partners this futile client patron ባርያን ጊላን ጎይታን ባርያን ዝዓይነቱ ዝምድና ተፈጢሩ ዘሎ I believe Isaias sees it in this art of power preservation has made the rational choice he knows precisely where his interests are ኢሳያስ ፕሬዚደንት ኢሳያስ ትክክል ንዑ ዘርብሖ ኩነታት ገይሩ ዘሎ እቶም መራሕቲ ናይ ህወሓት ናቱ መጋበርያታት ኮይኖም ነቲ ዕላማታት ናቱን ናቱ ረብሓታትን ከውሕሱ ንሱ ግን ዝኾነ ይኹን ሓለፋ ክገብረሎም ከም ዘይኮነ ገይሩ ይድሸጦ ዘሎ at this moment the reactionary clique finds itself mired in a grave crisis በዚ መሰረት ድማ እቲ መራሕቲ ናይ ህወሓት ኣብ ዓቢ ቅልውላው ወዲቖም ከም ዘለዎ ገለ ዝገልጽ ዘሎ ስለዚ for the foreseeable and forewarned outcome of this unholy alliance between the Eritrean regime and the reactionary faction within the TPLF aided by enablers within the Tigray Armed Forces is the renewed declaration of war on our people. This destructive path must be rejected by every Tigray. ስለዚ እንታይ ዝብል ዘሎ ጌታቸው ረዳ ንክልተ ዓመት ኣብ ትግራይ ኮይኑ ዝተቃለሰሉ ነቲ ህዝቢ ትግራይን ሰራዊት ትግራይን ኣብ ጎኑ ንምግባርን መጋበርያ ናይ ኣቢ ንክገብሮን ዝፈተኖ ፈሺልዎ ሓዲሙን ኣዲስ ኣበባ ቤላ ኣብኣ መርቂኑን ሰትዩን ጨሪሙን ትግራይ ሃገር ዝበሃል ረስዑ ወይሉ ኣነ እውን ክመቐኒ ከሎ ወይ እውን ክሽርብ ከለኹ ሃገር ክትከውን ይብል ነይረ ኢልዎም ሕጂ ድማ ምስ ኤርትራ ዝግበር ፅምዶ ትርጉም የብሉን ግደፍዎ መጋበርያ ከማይ መጋበርያ ናይ ኣቢ ኩኑ ክትበልዑ ክሰትዩ ኢኹም ክሳብ ትሞቱ ክሳብ ትሕነቑ ይብሎም ኣሎ በቲ ኮይኑ በቲ እቲ ጉዳይ ንፅምዶ ንምፍራስ ዝተገበረ ፈተነ ናይ ጌታቸው ረዳ ኢና ንርኢ ዘለና እዚ ዘረባ እዚ ድማ ብትግርኛን ብእንግሊሽን ፅሒፉ ኣውፂዎ መዛረባ ርስ ኮይኑሉ ንሱ ጥራይ ግን ኣይኮነን እቲ ዕላማ ብኩሎም እዩ ተፈኒዩ ዘሎ መንግስቲ በዚኣ የመስጉነ እየኩም ንሰላም ቁሩ ኮይኑ ታውዕሊ ፕሪቶሪያ ምፍራሙ ቶም ናትና ዝኸዱ እውን ናይ ባዕሎም ዝፈጠርዎ ፅዕንቶ ማለት እዩ ሻዕብያ እንተዝኸውንስ ምፈረማ ደ ነይሩ እንታይ ዲ ዝበለ ተኸሊፍና ዶ ይበለን እዩ لمنታይ ተኸሊፍና ኢሉ ኣብዚ ናይ ሕዚ መግለፂ እውን ከይተረፈ እቲ ህዝቢ ትግራይ ተፀዊዐ ተዓዲመ ዝፈጸምክዎ ፅንተት ኣየናስሕን እንዳይበለን እዩ
እሺ በየናይ ነተዎ በየናይ መንገድ ጽምደ ንፍጠር እቲ ህዝብን ህዝብ እዩ ንገብሮ ዘለና ዝብል ሸፈጥ እዩ ንሱ እንደገና ህዝብ ሳዕሲዕኻ ንምብካ እዩ ህዝብ ተሳዕስዖ ይሕጎስ መሊስካ ንምሕዛን እዩ ቅድሚ ሕዝቡን ከማያ ተገይራኩም ህዝቢ ተራኺበ ኢሉ ተሓጊሱ ሕርዩ እንታይ ዝኾነ ህዝቡ ንሳእያ ስለዚ ምሻዕብያ ኮይናስ ግዛኣታዊ ሓድነትና ዲና ክንምልስ ምሻዕብያ ኮይናስ ተፈናቐልና ዲና ክንምልስ ምሻዕብያ ኮይናስ ትግራይ ዲና ክንሃንስ ምሻዕብያ ኮይናስ ናይ ትግራይ መሰረታዊ ድሌት ዲ ክማልአልና እሺ ብምንታይ 1 2 3 4 ኣነ ኣሰላልፋና እቲ ሃገር ናይ ባዕልና እያ ናይ ማንም ሃገር ኣይኮነትን ባዕልና ዝሃነጽናየ ሃገር እያ ኣብዚ ደረጃ እዚ ክንብጽሓ ናትና ናይ አንበሳ ግደለና ናይ ባዕልና እያ ኣሰላልፋና ምስ ሃገር ይኹን ይዝናተይ ከይስ ዓንቲ ሸዓንተ ጥቕሚ ከም ዘለዎ ክገልጸልካ ይኽእል እየ ምስ ኤርትራ ወይ ድማ ምስ ሻዕብያ ኣሰላልፋ ኮይና ንህዝቢ ትግራይ ይጠቅም ኢሉ ግን ሓደ እውን ዝገልጸለየ ኢለ ሓንቲ እውን መጀመርያ ንድሓን ሓንቲ ክበኪ ታ ከም ትግራይ ከም ፖለቲካ ኮይንካ ኢትዮጵያ ኣብ ናይ ኢትዮጵያ ተቐሚጥካ ዘለኻ ንዘበናት ድማ ብሕሰምንቲ ሽግርን ወዲቕካ ተጓሒፍካ ዝነበርካ ህዝቢ 4 ኪሎ ኣቲኻ ፖለቲካ እንጆይ ክትገብርዮ ከም ዝንስኽ ድማ ተገቲርክ ትዛረብዮ ዘለኺ ክትኮነ ዘብቅዓኪ የስ ሻዕብያ ዝበሃል እዩ ሻዕብያ እዩ ነዚ ፖለቲካዊ ዘለኪ ማዕረግ በረንበጣዕ ትብልዮ ዘለኺ ዝፈጠሮ ንሱ እዩ ነይሩ ቅድሚ ሕጂ ብዘይ ሻዕብያ ካብ ደደቢት ወፂኻ ንኣዲስ ኣበባ ክትበፅሕ ዓቕሚ ነበረካ that's the truth okay እሱ ድሓን ታሪኽ እዩ ረሲዕኩም ንድሕሪት ስለዘይትምለሱ ሻዕብያ ተኸሊፈ ዝበለ ስለምንታይ ከምኡ ኢሉ ይፈልጥ ነግ ተኸሊፈ ዝበለ ከም በዓል ዓኺ ምናልባት ካልእ ዕላማ ነይርዎ ኸውን ነቶም መራሕቲ ናይ ጃንዳ ወያነ ነቲ ነገር ናብ መንጎ ህዝቢ ዝፈጥሩ ዝነበሩ ዕላሙ ነይሩ እምበር ንህዝቢ ትግራይ ዕላሙ ኮይኑ ይፈልጥን እዩ እዚ ኩሉ ናይ ወያነ ተባሂሉ ክዝረብ ከሎ መራሕቲ ወያነን መራሕቲ ጃንዳ ወያነን እምበር ህዝቢ ትግራይ ፀላኢና እዩ ህዝቢ ትግራይ ከነጥፊና ዝብል ዘረባ ካብ ናይ ሻዕብያ ካብ ናይ ኤርትራ ሚድያ ኣይትሰምዖን ኢኻ ሓንቲ ቃል ተብፅዕኩም ኣምፅኡ ላይ ድሕሪዩ ንዘራረብ ስለዚ ነግራማትን ገበርቲ ከይን ተንኮል ጥራይ ትፍሕሱ ሰብ ሰላም ንኸይረክብ ከባቢ ሰላም ከይረክብ እምበርከ ኣዲስ ኣበባ ኮፍ ኢልኩም ከለኹም ጥዑይ ፖለቲካ እንተዝነበረኩም ቀርኒ ኣፍሪካ ምሉእ ከመይ ገይሩ ፀልይኩም ነይሩ በዓልኩም ኮ ዝበልኩም እዩ 4 ኪሎ 26-27 ዓመት ገይርኩም ከለኹም ኣብ ግዜ ሽግርኩም ሓደ ካብቲ ጎረቤት ነዚኦም ንበዓልና ዓኺ ክሕግዝ እየ ዝበለ ሰብኣይ ነበረን ስለምንታይ ኢድ ሸናሒት ፀናሒት ሕማቕ ኢድ ስለ ዝነበረኩም ሕማቕ ግብሪ ስለ ዝነበረኩም እቲ ሕማቕ ግብሪ ሕጂ ናብ ኣዲስ ኣበባ ንግዜ ኮፍ ኢልኩ ዘለኺ it will turn again ትግምጠል እዩ ኩነታት because again ንረብሓኹም ትኸዱ እምበር ንረብሓ ህዝቢ ስለዘይትኸዱ ህዝብኹም ድማ ኣብ ሓደጋ ወዲቕኩሞ ሕጂ ድማ ገለ ቁርብትለይ ኣብ ትግራይ ንረብሓ ህዝቢ ክሰርሕ ኢሉ ከሎ በዓል ንስኹም ድማ ተገብቲልኩም ሽግር ትፈጥሩሎም ድሓር ካስ ምስ ሻዕብያ እንታይ ተራኸበ ኣለኩም ሻዕብያ ሃገሩ እዩ ሒዙ ኣሎ ሰላም ክንገብር ኢና እንድሕር ኢሉ ሰላም እዩ ዝገብር ዘሎ መሬት ተኸልኪልክ ዘሎ ምዕራብ ትግራይ እኮ እቲ ንስኽ ንዓኺ ደሞዝ ዝበኪ ዘሎን ደህተፍ ትፈክን ዘሎ ስርዓት እኮ እዩ ንዑ ዘይተሓቲ እዩ ድሓር ካስ እኮ ሻዕብያ ኣቢ ዓዲሙ ክኸጥቅጠና ከሎ ሲያሳ ኣይናስሓሉን ክብል ከሎ ነቲ ዝዓደመ ዳደይ ትዛረብ እሱ ዶ ይኮነ ደሞዝ ክዝበኪ ዘሎ these people are crazy ፅሉላት እዮም እዞም ሰባት እዚኣቶም no wonder ህዝቢ ኣብ ዕብዳን እዮም ዘለዉ of course and this is the reality ብየማንን ፀጋምን ንሪኦ ዘለና መቸም እቲ ኩነታት ግን ፈፂንካ መትሓዚ ዝበሃል ዘይብሉ ኩነታት ኢና ንርኢ ዘለና BBC ብዛዕባ እዚ ጉዳይ ዝበሎ قلم حتت نخونتات ኢትዮጵያን ኣፍ ደገ ባሕሪ ከም ጉዳይ ዝለዓለሉ ዘሎ ኩነታት ተሃገርን ምስኡ ዝዛመዱ ዛዕባታትን ሰፊሕ ምላሽ ይብሉ ብቐንዱ እቲ ብመንግስቲ ኢትዮጵያ ዝስማዕ ዘሎ መግለጽታት ናይቶም ባህልቱ ኣጀንዳ ኣይኮነን ክብል ንታሪኻዊ ነጥብታት ጠቒሱ ኣስሚሩሉ ነቲ ኢትዮጵያን ዋና ጸሓፊ ሕቡራት ሃገራት ዝጸሓፈቶ ንናይ ኩናት ምድላዋት ኤርትራ ዝምልከት ደብዳቤ ዕሸላውን ስልበጣን ብምባል ኢትዮጵያ ንባዕላ ንኩናት ትዳሎ ከም ዘላ ይመልክቱ على سبب تسمعون أذنه خيخونا لو زرباتات ذي عشلاوي هسان كمو يغزارب الكات anyway تكونتات ديايا تي ميديا دما لعلن تحتن كوردوي ولا لو of course صراحه ونسلو زخونت ميديا تزربها بزي منقدون كنريو نخل حجي ابتنا international Donald Trump is obsessed with many things: the Nobel Prize, cleanliness, and his predecessor Barack Obama. But the last one often takes the form of hate
And now Trump, a man of new age technology, has used AI to depict it. He has shared an AI-generated video on Truth Social, his social media platform. This video shows Obama being handcuffed and put behind bars. Yes, this is the president of the US sharing fake news generated by artificial intelligence on a social media app that he owns. It's all kinds of problematic, but he's not the first leader to peddle lies. So what happens when people in power share fake news? And is there a way out? Here's a report. كم تريوا زلهم أوباما متشم دونالد ترامب زبال بريزيدنت متشم كل جزء بريزيدنت دونالد ترامب بزعبة أوباما زلوا سمعت فليز بلايو. I don't know كم دونالد أوباما بتعبي زلوا كم أوباما نكون كم أوباما نوبل برايس نخركب كم أوباما بزح سبك سمعه بزح يزدليت أوباما تزاربايو بالحلوة قال ملا مستقل تنقلون كفون قريفكا he's a brilliant guy. ስለዚህ ንሰብ ከመይ ጌርካ ተሰማዓነ ትረክብ ይፈልጥ ነይሩ እዩ ዳርጋ ብዙሕ ሰብ ካይፈትዎ ነይሩ ከምኡ ዝተፈተወ ፕሬዚደንት ናይ ኣሜሪካ እውን ዘሎ ይመስለና ኣመናይ ሰብ ዝፈትዎ ነይሩ ኣብ ግዜኡ ወላ እኳ እቲ ኩሉ ተንኮልን ክፋእ እናገበረ ከሎ ዶናልድ ትራምፕ በንፃሩ ከምኡ ዓይነት ተቐባልነት ንክረክብ ብዙሕ ይድፅዕር ግን ኣይሰልጦን እዩ ዘሎ ደንቀነ እንታይ እስከ ፖስት ገይሩ ብኣርቲፊሻል ኢንቴሊጀንስ ዝተሰርሐ ቪድዮ ፌክ ቪድዮ ማለት እዩ ምስ ዶናልድ ትራምፕ ከሎ ንኦባማ ፖሊስ መፅኦም ኤፍቢኣይ ከኣስርዎ ከለው ነዚ ቪድዮ እዚ ብኤአይ እዮም ሰሪሖሞ ኣብ ናቱ ሶሻል ሚድያ ድማ ዶናልድ ትራምፕ ተሓጒሱ ሼር ገይርዎ ማለት እዩ እንታይ ትብሎ ነዚ ፕሬዚደንት ናይ ሓደ ሃገር ፕሬዚደንት ናይ ኣሜሪካ ዝኣክል ዝበሃል ንሓደ መወዳድርቱ ዝነበረ ፖሊስ እናኣሰርዎ ዘየላ ኩንነት ፌክ ዝኾነ ቪድዮ ኣብ ሶሻል ሚድያ ሼር ገይሩ ሚልዮናት ህዝቢ ከም ዝርዮ ዝገበረ ማለት እዩ እዚ ሓደ ካብቲ ጥፊሽና ናይ ኣሜሪካ ዘርኢ እዩ ምክንያቱ ፖለቲካ ናይ ኣሜሪካ كمي حدا وديقو هم زلينا نرزلنا اسكن اسمع يوم تدراما انتايو امريكا بدراما يتنبر. Here's a report. As President Donald Trump casually sits and laughs, while next to him, his predecessor, Barack Obama, is handcuffed by the FBI. He is locked up, left to wander from wall to wall in a jail cell, looking morose. It sounds like the ultimate fantasy for Donald Trump, who also campaigned against Hillary Clinton in 2016 on chance of lock her up. But this time, he's gone a step further. بعفشا كم ريزلنا دونالد ترامب ኣብቲ ቪድዮ በዓል ሸር ገይርዎ ባህግን ድሌቱን ነዚ ፕሬዚደንት ነቀሚዩ ዝነበረ ተኣሲሩ ናብ እስር ቤት ንከኣቱ ድሌቱን ባህግን ከም ዝኾነ እዩ ዘርእና ስሓቅና ተሓጎሶ ከሎ ቪድዮ ሸር ገይሩ ዘሎ ኣብ መወዳእታ እቲ ፖለቲካ ናይ ኣሜሪካ ኣሚን ኦባማ ኣብ እስር ቤት ኣትዩ ንዓይ ዘገድሰኒ ይኮነን ግን ብሓፈሻ ሓደ ሲቲንግ ፕሬዚደንት ኣብ ስልጣን ዘሎ ፕሬዚደንት ንከምዚ ዓይነት ፌክ ቪድዮ ካልኦት ዝሰርሕዎ ክእግድን ክኽልክልን ዝግብኦ ተቐቢሉ ናብ ናቱ ሶሻል ሚድያ ናብ ሚልዮናት ህዝቢ ኣሰጋጊርዎ እዚ እንታይ ዘርእየካ ፖላራይዜሽን ኦባማ ማለት ኣብቲ ዲሞክራቲክ ቤዝስ ዓብ ተቐባልነት ዘለዎ እዩ ስለዚ ኣብ መንጎ እቲ ዲሞክራትን ሪፐብሊካን ዝበሃል ዘሎ ፖለቲካ ፍልሊ ናይ መወዳእታ በፂሑ ከም ዘሎ ፖለቲከኛታት ድማ ከም ናቶም ስራሕ ይወዝዎ ከም ዘለው እዚ እንታይ their goal was to President Trump and subvert the will of the American people. No matter how powerful, every person involved in this conspiracy must be investigated and prosecuted to the fullest extent of the law. The integrity of our democratic republic depends on it. لذي كم ريزلنا أما وداتا اتي polarization ولا تمسوزلو زي حاجة ناي DNI نايتي intelligence community حلافيتها بحفشة ني بزعبا بوتين يقوم زعبا كالكم زي بل بزعبا حدا ناي أمريكا بوليتيكانيا زنبرة كم زكبل كله نبي حكي تي كونتات ناي أمريكا بوليتيكا نبي جزء خيط كم زلو إن عن رزلنا نبعلو ب نايزي إبشتاين فايلز أو كم زلو زنقرلو بتي كونتات ناتو دم نبعلو أبيت فردي تقرب زقبوز بحال نعرها كوينو نوباما خمس مكبارون أمونغ أمريكا وينزلو بوليتيكا نبي جزء كم زخيط نمتبو زقرميو أمريكا كم زدراما خلا مودا درتهم كنت تقبر الله. Our lead tonight is about the latest geopolitical threat from China. A new dam project, the world's biggest. And in China's hands, it will serve as a weapon. One that can potentially turn rivers into instruments of control. Over the weekend, China broke ground on this project. They're calling it the Motu Hydro Power Station. It is being built deep inside Tibetan territory. On a screen are pictures from the ceremony. You can see the Chinese Premier Li Qiang. He led the ceremony along with other senior officials. The dam is being built in a city called Ningxi. This is a city in southeast Tibet, and the price tag is enormous. China will spend well over $160 billion to build this dam. America, President Donald Trump, Obama, نكسر له بزبل فيديو بوست قبل كله China دما أب عالم
መወዳድርቲ ዘይርከቦ ዝዓበየ ሃይድሮኤሌክትሪክ ብመንጫዕጫዕታት ዝምንጩ ኤሌክትሪክ ከማዕብል ዝኽእል ዝዓበየ ዲጋ ናይ ዓለምና ንክሰርሕ እምነ መሰረት ኣንቢራ እዩ ዝበሃል ዘሎ ኣብ ዓለም እቲ ዝዓበየ ሃይድሮኤሌክትሪክ ዳም ኣብ ቻይና እዩ ዘሎ ሕጂ ድማ ካብቲ ቅድሚ ሕጂ ዝነበሮም ብሰለስተ ዕፅፊ ዝዓቢ ዲጋ እዮም ዝገብሩ ዘለው ስለዚ እዚ ሃገር እዚኣ መወዳድርቲ የብላን ክበሃል ከሎ መወዳድርቲ የብላን ብርግፅ ናይ ብሓቂ ኣብ ምዕባለ ኣብ ግስጋሴ ትጎይ ዘላ እምበር ማንም ምሳ ክወዳደር ዝኽእል የለን ስለዚ ኣሜሪካ ኣብ ድራማታትን ሓትሕትካ ምብላዕን ኣብ ዘለውሉ ቻይና ግን ከምኡ የለን ዲጋታት ንዓለምና ብዘገርም ሓንሳብ ብዲጋ ሓንሳብ ብከለመለ ኣብ ዝረእይዎ እንታይ ይብሉ ኣለዉ a comprehensive special database of nearly 100,000 reservoirs in China. China ከባቢ 100,000 ንኣሽቱን ዓበይትን ዲጋታት ኣለዋ 100,000 ሕና ኤርትራ ብዓቕና ካብ 7 ክሳብ 800 ዲጋታት ኣለና ክንብል ከለና ዓብ ኩርዓት ይትስምዓና ቻይና ከባቢ 100,000 ኣለዋ ቻይና ኣዝዩ ዓብ ሃገር እዩ ግን ኣሜሪካ ክንዱ የብሉ ኤሮፓ ክንዱ ኣሜሪካን ኤሮፓን ክንዱ ዘለዎም ኣይመስለን this is crazy ምስ ቻይና ዝወዳደር ኣብ ኢንፍራስትራክቸር የለን እቲ ገንዘብ ከንደይ የውፅሉ ኣለዉ $160 ቢልዮን 160 ቢልዮን ዶላር ንሓደ ሃይድሮ ኤሌክትሪክ ፓወር ዲጋ የውፅኡ ኣለዉ ካብዚ ንላዕሊ ዕቤት ቁጠባ ጥዕና ዘለዎ ቁጠባ ምክንያቱ ኤሌክትሪክ ማለት ሂወት ማለት ብዘይ ኤሌክትሪክ ቁጠባ የለን ቻይና ድማ ነዳዲ ስለ ዘይብላ ንሓዋሩ ኣብ ነዳዲ ዝምርኮስ ቁጠባ ክህልዋ ይትደልን እያ ስለዚ ነቲ ሳኽ ክትቋፀሮ ትኽእል ዓበይቲ ዲጋታት ክእለት ስለ ዘለዋ ክሰርሕ ጌራ ብኒውክለር ኤነርጂ ብሃይድሮ ኤሌክትሪክ ኤነርጂ ብግሪን ብሶላርን ብካልእ ብዊንድ ኤነርጂ ጌራ ጠቕላላ ኢንቫይሮንመንታል ሄልት ዝኾነ ፀዓት ንኸተማዕብል እያ ትኸይድ ዘላ ኣቤት ምስ ቻይና ዘለዎም ዝምድና ዘለዎም ሃገራት ክውንጨፉ እዮም ኩሉ ግዜ ቻይና ኣብ ሃገርካ ኢንቨስት ክትገብር ተጀሚራ ንቻይና ቦታ እንድሕር ሂብካያ ተተቕርፂ ናትካ ኣብ ሓፂር ግዜ ሰማይ ክኸይድ ከም ዝኽእል በዚ China need this dam. Why are they building this dam? They already have more than 98,000 dams and reservoirs. I'll repeat that for you. China has more than 98,000 dams and reservoirs. So why does it need one more dam, and that too such a large one? China is trying to pitch it as a gift, a boon for the Tibetan community and a source of energy for the rest of the country. But for neighbors like India and Bangladesh, this dam poses a threat. Because just look at where it is being built. On the Brahmaputra River. ልክዕ ከምቲ ገርድ ዝበሃል ዘሎ ዲጋ ንኢትዮጵያ ኤሌክትሪክ ከመንጭወልና ኢሎም ክፍክሩ ከለዉ ንግብፃውያን ድማ መርዲ ይመፀና ኣለዉ ዝብሉ ዘለዉ እዚ ቻይና ትገብሮ ዘላ ዲጋ ድማ ንህንዲ ንኔፓል ንቡታን ከምኡ ድማ ንኩላቶም ፀገም ንባንግላዴሽ ፀገም ክፈጥረልና እዩ ይብሉ ኣለዉ ወል ንቻይና መን ከስማዓ ፍኮርስ ቻይና እውን ሪስፖንስብል ሃገር እዩ ነቲ ኩነታት ኣብ ግምት እትዩ ክገብሮ ይኸውን ተስፋ ንገብር በዚ ኮይንበቲ ግን እንታይ ንርኢ ኣለና ናይ ብሓቂ ዘገርም ናይ ቁጠባዊ ዝላ ናይ ቻይና ንርኢ ኣለና whatever you say about China is the superpower and the disputed superpower መወዳድርቲ ዘይብላ superpower ክትከውን ምዃና መዓልታዊ ንዓለምና ፕሩቭ እናገበረትላ ትኸይድ ዘላ ሃገር ኢና ንርኢ ዘለና ስለዚ እዚ ከምዚ ኢሉ እናሃለወ ወገን ኤሮጳ ከንታይ ይገብሩ ኣለዉ እስከ ቁርብትለይ ብዛዕባ ኤሮጳ ትንክፍ ከነብለ ኤሮጳ ኸ ገንዘብና ኣበይ ኢንቨስት ክንገብሮ ኢና ይብሉ ኣለዉ ሓንቲ ቪድዮ ረኺበ ነይራ ኣብዚ where is that video? Listen to Europa, German Taiblo. It's about to flip the script on its decades-old economic philosophy. Germany, as you may know, used to be Europe's hawkish guardian of fiscal discipline, but it's now preparing to borrow hundreds of billions of euros in what could become one of the largest public investment drives in modern German history. Why does it need all of that money? Why does it need all of the debt? Rather, well, it needs to militarize to apparently go to war with Russia. ክብርቲ ጀርመን ድማ ከም ትፈጥዋ ጎረቤተይ ጀርመን ኣብዚ ማለት እዩ ቢልዮናት ገንዘብናታ ወታደራዊ ዓቕምናታ ንምህናፅ ቁጠባ እንተዓነወ ባዕሉ ፈልጥ መጀመርያ ሰራዊት ይዘድልየና ሓያል ወታደራዊ ዓቕሚ ክህልወና ኣለና ንራሻ ከነፍርህ እንድሕር ኮይና ንራሻ ከነውድቕ እንድሕር ኮይና ንፑቲን ክንድህል እንድሕር ኮይና ኣብዚ ስምዕዎ እቲ መራሒናቶም እንታይ ኢሉ ነይሩ rearmament effort. I have two messages. The one goes to Moscow and to President Putin. The message is quite simple. We will not give up. ንፑቲን ሓንቲ መልእኽቲ ዘለኒ ብዘየገድስ ክንምንታይ ዕዳ ኣለና ኣብ ንዓኻ ንምስዓር ኣብ ንገብሮ ዘለና ኩናት ኢድና ይንህብን ኢና ስለዚ ክሳብ መወዳእታ ክንዋጋእ ኣካይና ብዘየገድስ ቁጠባ ናይ ጀርመን ናበይ ገፁ ይኸይድ ብዘየገድስ መናብሮ ናይ ጀርመን እንታይ ይኸውን ንዓኻ ብወታደራዊ ዓይኒ ክንስዕረካ ስለ ዝኾንና ቢልዮንስ ገንዘብ ኣብ ሚሊተሪ ኢንቨስት ክንገብር ኢና ይብላ ኣሎ ስለዚ ብጀርመን ዘለኹም ንቐፃልነት ቁጠባ ናይ ጀርመን ኣብ ውትድርና ከተኩር ስለ ዝኽእል ኣብ ከም ወታደራዊ ሰራሕተኛ ክትከውን ትኽእል ኢኻ ናይ ውትድርና
ናይ ስራሕ ዕድል ክህሉ ኸውን እያ ካለ ግን ዝገይርዋ ኖም እዚ ናይ ጀርመን ክኾን ከሎ ናብ ኣፍሪካ እስከ ንእሽተይ ወስክ ንብል Well, across Africa, a growing trend is raising serious questions about democracy. Aging leaders clinging to power, often by rewriting the rules or ignoring them altogether. In Cameroon, President Paul Biya, now 92, has officially declared his intention to seek an 8th term in the presidential election, scheduled for October 12th. Biya, who first took office in 1982, announced his candidacy on social media. Well, across Africa, كم نريد لنا أب أفريقيا دما بخالنا قرن تديت تقصنا مرحتنا أفريقيا بفتهم سلطان أي نقد دفنينا بمبال كساب إلى تموتهم أب سلطانهم كف كل مخانهم زقلت حبريتا أفريقيا بخميات فلت التمنقط ريوز لغنا كاميرون مراحي حجي أب ودي تسعة كلتن عمد زلو لأن 4 عمد أب كرسي أنها بحجم أب مريجاك عواد كم زغنيز نقرر زلو حجي زقبر زلو مبل شامنا يجزي ساتفالو أنت تمريج غير نشو حتى عمت أب كرسي خصنيه سلازي ناي مودا تسلطان كودو خلو ودي تسعة شعتن كخونيو شور كوين زنقركم كن ودي تسعة شعتن عمت كلهم بحرص أنيهو نتا تقصل زلا مريجاون كوادادريو مغنياتو شو من تجزي توادير انت لهم كم بلتاش أجزي أي ودادر نكتب أي تغلني غا بس أقام زلو ناي كوديفا ويناي فريكوسي مثلاً بيمان زلو دما ناي بريزنت ناي يوغندا يورا مسافيني نسوون تارجا I don't know 86 سلطان مسمى يكسب لومي أبا زلو ديمقراطية لو ميم زبالو من رجع يكبر عمت نسيو زمرت الجون من رجع انتلو نسيو كمرت كم دريو زلنا مالتي نسيو نبتو ودرك عتيو anyway أفريقيا زيو أنا قا نخندي يم حضرو كندي يجزي سلطان سنحو أي قد سننيو نهزب تراي كسرحو كخول الله يس صبغ بقع مراحي كتركب حما غايكونن بحق زلو مراحي passion زلو مراحي رأي زلو مراحي تخكلنيا محدرا خقبر زغل مراحي كفلو زسأل سبيا لنجن أبوليتيكا دما كم دليت كايكونن I mean you tell me أبي هاجر الله دونالد ترامب كوني شيء كونن دونالد ترامب كوين أمريكا زي محدرا زلو I mean نشتي من يساي كاب دونالد ترامب زي بمسينو مالدي no قصب جنزب دونالد ترامب سلزليو قد مي جو بايدن نير سلزي عد مزب بحال نجري يلن راي بزي قد سابينا عدمر له كمية محدركا انت عد اللي فترة الكاترة هاتر زلكا سلازي وقنا أفريقيا كون كله ناي مودة تا فيديو ناتي حنتك بكمي زيا اسكنا بيرترا خمان تبص نيرترا زلو خمان مسأي رأي كلونا. Good morning, everybody. Today, I'm going to be spraying my crops with this enormous drone. A couple weeks ago, we got the opportunity to watch crop dusters spray products on our field. Then we got to go to the airport and actually talk with some of the pilots. Today, we get to see drones spraying. So, what's better? Drones or farmers? We're going to be spreading products on corn, soy. እንታይ እዮም ዘርእዩና ዘለው እዚ ድሮን ቴክኖሎጂ ንሕና መብዛሕቲ ግዜ ንኩናት ንገለመለ ንኻልእ ዝቤዛ ንምብፃሕ ገለ ጌርና ጥራይና ንሓስቦ እቲ ዝበለፀ ስራሕ ናይ ድሮናት ግን ንሕርሻ እዩ ከምዚ ትሪእዎ ዘለኹም ዓበይቲ ድሮናት ሓደ ሰብ ብዝኾነ ይኹን መንገዲ ንክንደይ ሰዓታት ሰሪሑ ክገብሮ ዘይክእል ብቐሊሉ ኣውቲስታ የድልየካ መካኒካ የድልየካ ወላ ገለ የድልየካ ከም ትሪእዎ ዘለኹም ተን ድሮናት ትግበአን ትበን ማነጅ ትገብረን ሕርሻታት ሰፋሕቲ ሕርሻታት ናይ ጋሽ ባርካ ፅባሕ ንግሆ بخماي كسرها كم تخل كاب حجاب حنقول كسلاسلو درون كبهال كله نخال علامات ترايكي مثلا كاب بزح نجار كجبر زغليو بواقع ما حقو خاد سبر وين جبا خاد سبر ونا يكونن زك اليو سلازي إذا تكنولوجيا ناي درونات بفلايتو ما بحاول الرشا كتساتفوا تدليو نفسهم upgrade جبروا things are going to change حدا معالت نجارات كغيريو طبعا هاجرنا كم كانت علامات كون انترنت كليو تكنولوجيا كاتيو سلازي اتوم حساب زلومن اتوم مدب زلومن يوم كعوه شعون سلازي كساب زخون منين نابلنا كاب نصنح እናተዳለና ንጽናሕ بقول خان هاجر كختكم تخليخا حرشاتات كتقبر تخليخا تديقاتات تسرحي زلوكو معبول حرشان ختقبر لي سلازي ازي تكنولوجي زي نافلتكم وصنعو حدا معالت تعدل مستخفته you can make the brilliant move تزغلت في سقمت جيركا كتعوه تخل نابلكو اقرا من قدنا هنفلطيله مودة فيديوهات. The $4 trillion cryptocurrency market is riding high on an unstoppable tide of confidence. This is propelled by a flurry of government actions in Washington. Easing of crypto regulations in the US is fast-tracking the industry's integration into regulated finance. New legitimacy has been infused into the industry with the enactment of a historic stablecoin law and broader كم نريد لنا كريبتو اندستري 4 تريليون ماركت فالويشن بتحلو كريبتو بحاله كومبايند كوين مالتي سلازي
ናይ ብሓቂ እዩ ንላዕሊ ጃምፕ ዝገብር ዘሎ ስለምንታይ ከኸም ኸውን ኣሎ ወይል መንግስቲ ኣሜሪካ ፉሊ ኢንቨስትድ ኮይኑ ስለ ዘላዎ So I thought this was a really great watershed that thanks to the president for his leadership and the Congress for getting this out and getting that bill to the president's desk for signature. I think this bill the Genius Act is focused on payment stable coins, and so that's not really within the SEC's ambit. እዚ ትሪእዎ ዘለኹም ናይቲ ሰክ ዝበሃል ነቲ ስታክ ማርኬት ይኹን ክሪፕቶ ንኩሉ እቲ ኢንቨስትመንት ወርልድ ዝቆፃፀር ኣካል ናይ መንግስቲ ናይ ኣሜሪካ እዩ ቅድሚኡ ዝነበረ ኤቭሪ ታይም ክዛረብ ከሎ ንቢትኮይን ከጥፎ እየ ንክሪፕቶ ከጥፎ እየ ጥራይ ዝብል ነይሩ ንክንደይ ዓመታት ማለት እዩ እጂ ድማ ተቐይሩ ክሪፕቶ ዝበሃል ኣብቲ ቁጠባ ናይ ኣሜሪካ ዓብ ተራ ንኽፃወት ኩሉ ዝከኣል ክንገብር ኢና እዩ ዝብል ዘሎ እዚ ማለት ድማ ቀዳማይ ፀላኢ ናይ ክሪፕቶ ዝነበረ እንታይ ሬጉሌሽን እዩ ነይሩ ሕጊ ዘይብሉ ስርዓት ዘይብሉ መንግስቲ ዘይፈልጦ ገይሮም ከጥፍዎ እዮም ደልዮም ነይሮም እዚ ኩሉ ክሪፕቶ ቅድሚ ሕጂ ክመፅእ ከሎ ኣንፃር መንግስቲ እናተቃለሰ ይመፅእ ኩሉ ግዜ መንግስቲ ኣንፃሩ ፖሊሲ ዘውፅእ ነይሩ ባንክታት ኣንፃሩ ፖለቲከኛታት ኣንፃሩ ሎሚ ኸ ኩሉ ነገር ተገምፂሉ ኣሎ ስለዚ ኣብ ክሪፕቶ ኢንቨስት ዘይትገብሩ ዘለኹም ትጋገዩ ኣለኹም ተጠቐምሉ ትዕድል ላዕሊ ኣሎ ሕጂ ዕፅፊ ናይዚ ዘለዎ ክኸውን ከም ዝኽእል ግን ኩሎም እዮም ዝነግሩ ልዕሊ ዕፅፊ እውን ስለዚ ቢትኮይን 119 ኣላ 1 ሚሊዮን ክበፅሕ እዩ ዝብሉ ሰባት ኣለዉ ጥዑያት ሰባት ማለት ርእሱ ዘለዎም ማች ዝፈልጡ ኢንቨስትመንት ዝፈልጡ ስለዚ ዩዝ ዲ ኦፖርቹኒቲ ናው ሌትስ ጎ ቱ አወር ሪጅን በጣም ከፍተኛ ገንዘብ ወጥቶበት ምናልባት ሜካናይዝድ የሚጠቀሙ አካላት ሲኖሩ አሁን ቲፒኤልኤፍ ሜካናይዝድ ይዞ በመደበኛ ምናምን እኔ እንደዚህ አይነት ባለፈው ጊዜ የሰሩትን ፋውል ድጋሚ ለመስራት ካሰቡ እነሱም ኪሳራ ውስጥ ነው የሚገቡት ከዛ ውጪ ከኢሳያስ ጋር ለይቶላቸው ወደ ጦርነት ከተሄደ እሱም በበቂ ሁኔታ ድሮን እየታጠቀ ያለ ነው በደንብ ስቴሽን ገንብቶ ነው ያለው ከዛ ውጪ ደግሞ ወደ ጦርነት ከተገባ ግን ኤርትራ የአፍሪካ ዩክሬን ትሆናለች ድሮን በጣም ከፍተኛ ኦኬ ሌትስ ሲ መቸም ኤርትራ በጌጋ ክትስልዋ ከለኹም ኩሉ ግዜ እንዲ ጽቡቕ ትስማዓና ኤርትራ ኣተዓባቢኹም ትራይዋ ስለምንታይ ኣተዓባቢኹም ተሪኹማ ጽቡቕ ዝኾነ ምድላዋት ክትገብሩ ኢኹም መብዛሕትኡ ግዜ ኤርትራ አንደርዶግ ኣቕሚ የብላ ንሽተ የብላ ክብሉ ከለዉ ስማዓና ክሊ ከም ሰመተን ግን ሕማቕ ኣይኮነን እሱ ፀላኢኻ ኣናይሱ ክሪአካ ከሎ ሓደጋ ይድፍፅም ዘሎ ንሱ ንስኻ ፐርሰናል ኣይትውሰዶ ትናቱ ንዕቀት እቲ ጽቡቕ ነገር ግን ብድሕሪ መጋረጃ ሓያል ምድላዋት ትገብር ኣለካ ነዚ ኩናት ድማ ብኩሉ ዓይነት ካልኩሌሽን እዚ ዝግበረሉ መብዛሕትኦም ድማ ኣብ ሓደ ዓይነት መደምደምታ እዮም ዝወጥቁ ኢትዮጵያ ሓያል ስለ ዝኾነት ወይ ዓብ ስለ ዝኾነት ሃገር የኤርትራ ክትሃስዮ ትኽእል እያ ዝብል ዘረባ ኢና ንሰምዕ ወል ሻዕብያ ገና ንእሽተይ ከሎ ቀደም ነቲ ኢትዮጵያ ዝበሃል በዲህዎ ድሓን ንዑ ንሸለል ንበሎ ንቐፅል እቲ ተሃዲድን ፈኽራን ግን ንእሽተይ ክንሰምዖ ምንታን ናብቲ ናይ ትግራይ ክሰግር የአፈወርቂ ቃለ ምልልስ ወፎ ገራሚ ነው ሼባው ትላንትና ማታ ሲያወራኝ ያደረው እኔ የምላችሁ ኢሳያስ አፈወርቂ ስለምን ነበር ኢንተርቪው ሲያወራ ነበረው በጣም ነው ኮግራ የሚገባው ግን ደግሞ በጣም አስገራሚ ነገር የዛሬው ፕሮግራም ለየት ያደረገው ለየት የሚያደርገው ምን መሰለ ንቅንቅ እንዳትሉ ነው ማድረጋችሁ በምን አብራችሁ እንድትቆዩ ማድረጋችሁ የመጀመሪያ ኢንተርቪው ስለምንድን ነው ያወራው አንድ ኢንተርቪው ለምንድን ነው የሰጠው ሁለት ዶክተር አብይ ወይም ደግሞ ኢትዮጵያ መንግስት የሰጠው ምላሽ አለው በሐፈሻ እቲ ናይ ፕሬዚደንት ኢሳያስ ኢንተርቪው ዳርጋ ዝበዝሐ ግዜ መልሲ ዝወሃቦ ኣብ ዘረባዩ ናይ አብይ አሕመድ ፕሪቲ ማች መልሲ ወሃቦ እዩ ሓቂ ንምዝራብ አብይ አሕመድ ዝቦ ዘረባ ኣዝዩ ሓደገኛ ዘረባ እዩ ትዛረብ ኣዝዩ ሓደገኛ ዘረባ እዩ ትዛረብ ኩናት ከበግስ ዝኽእል ዘረባ እዩ ትዛረብ ግን ሰብ ስለ ዝንዕቆ ዳርጋ ከምቲ ዝደለ መልሲ ግብረ መልሲ ኣይወሃቦን እዩ ሰብኣይ ርዮን እዩ ብኡ መንፅር ድማ ከምቲ ዝደለ ድማ ግብረ መልሲ ኣይወሃቦን እዩ እዚ ክልተ ነገራት ስቶሪ እዚ ክልተ ዝገራጮ ፅንፅዋይ ማለት እዩ ክልቲኦም መራሕቲ ዝብዎ ዘረባ ክልቲኦም መራሕቲ ናይ ሃገራት እዮም ስለዚ ሲግኒፊካንስ ኣለዎም ኣገዳስነት ኣለዎም ፖለቲከኛታት ስለ ዝኾኑ ናቶም ዘረባ ኣብቲ ዞባ ተሰማዕና ዘለዎ እዩ ግን ናይ ኣቢ ዘረባኻ ብዙሕ ሰብ ኣይግደሰሉን እዩ ስለምንታይ መብዛሕትኡ ግዜ ናይ ኣቢ ዘረባ ምስ ኩነታት ዝኸይድ ኣይኮነን ህውተታት ዝበዝሖ እዩ ዝብል እምነት ስለ ዘሎ ሪስፖንስ ናይ ሰብሲ ድኽም ዝበለ እዩ ቢካዝ ሓደ ሰብሲ ኩሉ ግዜ ዘይብቁዕ ዘረባ ዓጀውጀው ዝብል ተኮይኑ ካብ ክውንነት ዝረሓቐ ዝዛረብ ተኮይኑ ይነዓቕ እዩ ስለዚ ናይ አብይ አሕመድ
أبي أحمد زربا people are not taking it serious أي وزونهم ولا ون عبيت زربا زقطع زربا حدقنيا زربا كوينات كبقز زربا كوينات قصقص زربا يزرب انتقونه كم تزدله رياكشن أي وابوني بقمت قالوا ناير ترا بريزنت كزرب كله هذا صحتي دزرب rarely هو صحتي دزرب صحت مزراب دما كل جزء تسمعي زقبرك الجهون تسمعي زقبرك سب سمعك تدليقة سب أغالبك بك تدليقة of course وحد زربك تزرب كنت كلا لك أبى قد السبوتات تزرب لك كنت زرب لك كذا زرب تخين كا عباس لزغون كسب ممكن سمعك يكون أبى قد استي وانات بق زربان وحد زربان تزرب تخين كاجن علم سمعك علم بخميات سر سلزي نهار ترى بريزنت تزربه أقدر سنة الله تسمع عنه الله تزوج بعد ما رياكت قبر لي أنت بسبب أنت تسبح ما كل حسب رياكت تقبر لي زعجي كمية لنا كوينس زقد دون زنفعل مالتي معناته to some extent تنحنا نقبر زلنا مفر رأسي إيرترا يبص حلو يزبل السوق مثالات لنا قالنا بلوسي يبص حلو إن إيرترا يسمعنا اللي ويوم زعينه تيز قبر بعد نخلو سميكا التحديد كم زلوا شفاف الكهات حلفه قالوتنا ودين بيتي جون مديد يتناقروتن بريزنت ኢሳያስ አፈወርቅ ቃል በቃል ደግሞ ደግሞታል ቃል በቃል ስለ ድሮን በስምምነታችሁ ዘመናት ታጥቀናል ማሚለው ኢሳያስም እሱን ደግሞታል ቃል በቃል እዛ ላይ አንድ ገጽ ላይ መሆናቸውን አሳይተውናል በዚህ ቃለ መጠየቃቸው የወያኔ ነገር ከአንደበታቸው ታጥፎ በክሎሮክስ ይሁን በባራኪና ይሁን በግዛ ይሁን በምን እንደታጠበ አላውቅም ወያኔ ጃንዳ የሚባል ጠፍቷል ካንደበታቸው ጽምዶ ማለት ሁለት በሬ አብሮ ጠምዶ ማረስ ማለት እንታይ ዝብል ዘሎ ዝኻ ትግርኛ ሰማዓ ይመስለኒ እዚ ብሓፈሻ እንታይ ዝብል ዘሎ ኩሉ ነገር እዮም ኮኔክት ክገብርዎ ዝፍትኑ ናይ ትግራይ ጀነራላት ዝዛረብዎ ዘለው ከምኡ ድማ ናይ ኤርትራ ፕሬዚደንት ዝተዛረቦ ዘረባን ተመሳሳልነት ኣለዎ because እቲ ፀገም ካበይ ከም ዝብገዝ ዘሎ ርእስኻ ስለዘይሰርሕ መራሒ ናይ ኢትዮጵያ ድሮን ኣለኒ ሚሳኤል ኣለኒ ኣፅዋርና ንሓያል ሰራዊትና ዝወዳድሮ የለን ከነጥፋኩም ኢና ከምዚ ክንገብር ኢና ቃዛ ክንገብራ ኢና ዓሰብ ክንሕዚና እናበለ ክፍክር ልብና ነቲ ሰብ ረቢሽዎ ስለዘሎ ኣፅሚምዎ ስለዘሎ በታ ዘረባናትዮም ዝምልስሉ ዘሎ ንሕና ከምዚ ክንገብር ኢና እኮ ይበልዎ እዚ ለኒ ከምዚ ክገብር ኢልካ ክትድን ሰምዓካ ኣለና ፓርላማ መፂካ ንጎ ምሸትን ትዛረብ ኣለኻ እዚ ግን ንዓና ዘፍርህ ኣይኮነን በዚ ተሰናቢድና ካብ ዕላማናን ካብ ኣካይዳናን ካብቲ ዝሓሰብናዮን ኣይንተርፍን ኢና ምክንያቱ ዕላማና ንዓኻ ንምውዳቕ ደይኮነ ሃገርናን ህዝብናን ክነጥሕን ስለዝኾነ እዚ ለኒ ኢልካ ተሓዲድካ ተመፂኻልና ብኡ ጌርካ ሰናቢድካ ኣብ ሃገርና ይኹን ኣብ ህዝብና ትገብሮ ነገር የለን እዮም ዝብልዎ ዘለው ካባኻ ንላዕሊ ሓይሊ ዘለዎም ዝፈከሩ ርኢናን ኣውዲቕናን ኢና እዮም ኢሎ እሞ ካልእ ፍሊት ዝበለ ዘረባ ዝበልዎ የለን በረገይን እቲ ህውተታ ብካልእ ወገን ብኩሉ መንገዲ ዝዝረብ ዘሎ እንተ ያ ኣሚና ኣብ መርሕነት ናይ ኤርትራ መራሕቲ ህወሓት ጃንዳ ወያነ ዝብል ጠፊ ይብላ ኣሎ የስ ይጥፋእ ውሑድ ኣይተባሃለን ኣይሆፕ ቡ ገይሩ ከማን ኣብ መንጎ እዞም ህዝቢ ፅቡቅ ዝኾነ ሰላም ይምዕብል ኢና ንብል ዘለና ወላ እኳ ሓደጋታት ዝፈጥሩ ነገራት ክንዛረብ ተኾንና ብሓፈሻ ግን እሱት ነገራት ብወገን ኤርትራ ይጠፍእ ምህላው ኤርትራ ትክክለኛ መርገፂ ሒዛ ነቲ ፅምዶ ዝበሃል ዘሎ ፅምዶ ህዝቢ ፅምዶ ሰላም ምዃኑ ኣሚና ቀፃልነት ብዘለዎ መንገዲ ክትሃንፆ ትፍትናላ እዚ ኸ ፅቡቅ ነገር ምዃኑ ኢና ንርኢ ዘለና ንቐፅል የሚያካሂዱ ለራሳቸው ስሉ ማቆም አለባቸው ልካቸውን እናሳያለን የሚሉ ሰዎች ከመጡ በዚህ መካከል የምናገረው እግዚአብሔር የተናገረኝ ለረጅም ጊዜ የጸለይኩበትና የሚፈራው ነገር አለ እናገራለሁ ኦሮሞ የተባለ ሰው ከአዲስ አበባ እየተለቀመ ኦሮሞ ስለሆነ ብቻ ሲገደል አይቻለሁ ከሰሜን በወጣ ጦር እውነት ነው ማለት ኦሮሞ ስለተባለ ብቻ ሰው ሲታረድ አይቻለሁ አዲስ አበባ ከተማ ውስጥ ከም ትሪእዎ ዘለኹም ኢትዮጵያ ዝበሃል ሃገር ዓዲ ሸፋቱ ምዃኑ ዝገልፀልኩም ዘሎ ሽፍትነት ኣብቲ ሃገር ሰራዊር ዝሰደደ ምዃኑን there is pretty much ብዝኸትካዮ ክትዕርዮ ትኽእል እንተለውን ዝዕረ ነገር ከም ዘየለን ኣብቲ ሃገር ሽፍትነት ከም ዘለዎን ኣብዚ ሕጂ ኣብ ኦሮሞ ስለዝኾነ ዝቕተል ኣምሓራይ ስለዝኾነ ዝቕተል ትግራዋይ ስለዝኾነ ዝቕተል ካልእ ብሄር ስለዝኾነ ዝቕተል ኣብቲ ሃገር ኣሎ እዩ ሕጊ ኣልቦነት ኣሎ እዩ ሕጊ ኣልቦነት ካብታ ርስቲ ከይወፃና ሚድያ ናይ ኣቢ ዘውፅኦ እንታይ ይብላ ኣሎ ኒውስ
two Ethiopian intelligence officers ክልተ ሰራተኛታት ናይ ስለያ ናይ ኢትዮጵያ among the 14 charged in 7.7 billion ብር commercial bank embezzlement scandal ካብ ንግዳዊ commercial ወይ ንግዳዊ ባንክ ናይ ኢትዮጵያ 7.7 ቢልዮን ዶላር ተሰሪቁ ካብቶም ሰራሕቲ 14 ጥርጡራት ክልተ ኣባላት ናይ ስለያ መንግስቲ ኢትዮጵያ ኮይኖም ጸኒሖም ይብልለው ኣብ ዘመነ ውራውራ እንዳይም ዝብሉ ነፍስኻ ይትዕብራ ዘመና ውራውራ ነፍስኻ ይትዕብራ ይዘላ ኢትዮጵያ Two Ethiopian intelligence officers among 14 charged in 7.7 billion per commercial bank embezzlement scandal. Two agents from Ethiopia's NISA are among the 14 people facing 7.7. The suspects, which include CBE employees, Commercial Bank of Ethiopia, city administration, and private individuals are accused of illegally diverting billions from internal bank accounts using system access credentials obtained from the bank's Horo branch in Shamu, Oromia. Oromia ካብ ዘሎ ጨንፈር ናይቲ ባንኪ ዘለዎም ስልጣን ተጠቂሞም ዘለዎም አክሰስ ተጠቂሞም ገንዘብ ብቢልዮናት ዝቁፀር ናብ ዘድልዮም ቦታ የሰጋግሩ ከም ዝነበሩን ብግሩፕ ኮይኖም ዝገብርዎ ዝነበሩ ስራሕ ከም ዝኾነ ኢና ንሪኢ according to the charges charge documents reviewed by this standard the fraudulent transaction shows 4 billion birr split into two deposits of 2 billion birr each funneled into an account under Israel Degafa SIM. Another 1 billion birr was deposited into an account under Getachew Tagenye Abdama, while 2 billion birr went into account under Mola Shefrau Ejugu, the only individual among the 40 charged. Oh my God. Zahagar Zia Hagar Shafati of Shiftinet is a law. Country was a long billions and Ganzab Night Hagar, Zurkabu Ganzabti, Sabab Shigringal, what you call Natabale, the Ganzab, Kameilu, Nap Shiftinati comes a law in Andrezalana, but this is their thing, just a net news in a report in Gabrazalana. Nagatality, Konatata Ethiopia, and Naftigrag is not a scare. አብይ አህመድ ያደረገው በጣም የሚገርም ነገር ነው ማለት የውስጣችን አንድነት አለመኖር ሲመለከት ጊዜያዊ መንግስቱን ይመለከት መስራት ወክሎ እንዲገባ ማድረግ ነበር የሚያስፈልገው ያ ቢገባ ኖሮ ብልጽግና ጊዜያዊ መንግስቱ ላይ ቢገባ ኖሮ ኮሌክቲቭ ፍሮንት የመፍጠር እድላችን ጠንካራ ይሆን ነበር አንድ ላይ እንሰባሰብና ምክንያቱም ያኛው ብልጽግና ማለት ጄኖሳይድ የፈጸመብን ኃይል ነው እሱ ጋር አንድ መንግስት የመጋራት እንድንጋራ ስንገደድ ሳንወድ በህወሓት ብቻ አይደለም ብሔራዊያን ፓርቲዎች ጭምር ወደ አንድ ካምፕ እንመጣ ነበር አብይ ምን አደረገ ኖ አልፈልግላችሁም አለ ለምን አንደኛ በዚህ ሂደት ውስጥ ዲሞክራሲያዊ በሆነ መልኩ በሰመረ መልኩ አንድ ሶሊድ ገቨርንመንት ፎርም እንደማናረጋው ቋል ዛጋ በሐፈሻ አብይ አህመድ በላ ገይሩ ከምዛ ሐሲዮም ነዞም ህዝቢ ኩሉቲ ዝነብርዎ ዘሎ ኩነታት ውጽኢት ናይቲ አብይ አህመድ ጻውቶ ዘሎ ገይም ነቲ ገይም ሳምርዳ ድማ ወይ ወን ሓደ ግዜ ድማ ንምርዱ ጥራይ ኮነሲ አንጻር ረብሖም ዝንፈተ ዘረባ በመኻዶም ዝወርዶም ዘሎ ሽግሪ ዝገልጽ ዘሎ ኣብዚ ሓደ ጽሑፍ ወጽኢሎ ምክንያቱ እዛ ጽሕፍት እዚያ ቅድሚ ምርዳና ምናልባት እዚያ ዘረባ ናይ ወዲ ወረደ ንስማዕ ምክንያቱ ሽግር አጋጢሞም ከም ዘለዎ ንርለና ኣብዚ ትግራይ በሐፈሻ ብፍላይ ድማ ነበርቲ ደቡባዊ ዞባ ትግራይ ኣብ ሕዚ ዘለናዮ ሰዓት ኣብ ዞባ ደቡብ ዝተወሰነ ናይ ምምሕዳር ለውጢ ምግባር ዝኽእል ምንቅስቃስ ንገብር ኣለና እቲ ምንቅስቃስ ኣብ ዞባ ምምሕዳር ዝተወሰነ ጥራሕ እዩ በዚ መሰረት ኣብ ዞባ ምምሕዳር ደረጃ ዝነበረ ምምሕዳር ኣፍሪስና ከም ሓድሽ ካብቲ ዝነበረ ብዋናነት ጌርና ኢና ነብሮ ዘለና በዚ መሰረት ዝነበረ ዞባ ካብ ሕዚ ሰዓት ጀሚሩ ካብ ስራሕ ወፃኢ ኮይኑ ከክንዱ ኣብቲ ዞባ ካብ ዝነበሩ ኣቶ ስመላሽ ረዳ ዘፈርዖት ዞባ ሓላፊ ዝነበረ ኣብቲ ዞባ ኮሚቴ ውሽጢ ማለት እዩ ኣቶ ካልኣዩ ናይ ጨርጨር ወረዳ ምምሕዳር ዝነበረ ወይዘሮ ኣለም መንግስታዊ ግልጋሎት ኮሚቴ ኣብቲ ዞባ ሓላፊት ዝነበረት ከምኡውን ንጉሰ ኣበጀ ወዲ ራያ ማለት እዩ ደሳጉ ናይ ፀጥታ ሓላፊ ክኸውን
نجزي توديهم كسرحوا تمديهم اللهم نزيهم ذات حاضر نجزي تسملاش كوني بذي مسا እጂ እንታይ ኢና ንርኢ ዘለና እቲ ግዝያዊ ምምሕዳር ሓደ ስጉም ተወሲዱሉ ኣብቲ ደቡብ ዝበሃል ዘሎ ራያን ከባቢያን ብንፃሩ ድማ እዚ ፕሮፌሰር ክንድያ ገብረ ሂወት ዝበሃል ዘሎ ገለ ካብቶም ኣብይ ኣሕመድ ቆፂርዎም ዘሎ ከም በዓል ጌታቸው ረዳ ዝኣመሰሉ ማለት እዩ እንታይ ኢሉ ፅሒፉ ኣሎ ኣለርት መጠንቀቕታ ማለት እዩ እዚ 400 ናይ ኣድማ ብተና ናይ ፖሊስ ትግራይ ዩኒፎርም ዝተኸደኑ ኣባላት ናብ ዞባ ደቡብ ተንቀሳቒሶም እቶም መሓውር ጣብያ ወረዳ ዞባን ኣፍሪሶም ማሕተም ብምምንጣል ናይቲ ጉጅለ ድሕረት ተለዓኽትን ንምምዳብ ዝተንቀሳቐሱ ኣባላት ኣድማ ብተና 280 ናብ ማይጨው 120 ድማ ናብ ከተማ መኾኒ ካብ ሰዓት 4 ጀሚሩ ኣብ ምጓዓዝ ይርከቡ ጉጅለ ድሕረት ኣብ ዞባ ደቡብ ትግራይ ደቡብ ምብራቕን ካብ ፅባሕ ዕለት 15/11/2017 ዓ.ም ጀሚሩ ከካይዶ ሓሲቡ ዘሎ ቁሉዕ ኩናት ብሰራዊት ክገብሮ እኳ ወዲኡ እንተነበረ ፀጥታት ብምስጋዕ ሎሚ ኣጋምሸት ሓድሽ ውሳነ ወሲኑ እቶም ናይ ኣድማ ብተና ጉዕዞ ናብ ማይጨውን መኾኒን ጀሚሩ ዘሎ ዓገብ ኩሉ ደላይ ሰላም ክኾንኖ ይግባእ ስለዚ ሕጂ እውን እንተኾነ እቲ ምትፍናን ኣብ ትግራይ ዘሎ ናበይ ገፁ ይኸይድ ከም ዘሎ ኢና ንርኢ ዘለና እቲ ጉጅለ ድሕረትን ገለን ዝብልዎ ዘሎ ኣብ ትግራይ ዘሎ ምምሕዳር ወይ እውን እቲ ህወሓትን ገለመለን እቲ ኩሉ ባላኡ ዘሎ ማለት እዩ ንትግራይ ኣብቲ ዞባ ደቡብ ዝበሃል ዘሎ እቲ ራያን ከባቢውን በዓል እዚ ጌታቸው ረዳ ምስ ብልፅግና ተመሻጢሮም ነቲ ኣብኡ ዘሎ ምምሕዳር ሒዞም ገለ ክፋል ካብ ትግራይ ክብትንዎ ዝደልዩ ድራማ ይሰርሑ ኣለዉ ስለዚ ነቲ ናይ ጌታቸው ረዳ ናይዝን ኩላቶም መድሓርሓርቲ ዝብሎም ወይ ካብ ባንዳታት ዝብሎም ናቶም ፅልዋ ፀሪጎም ነቲ ደቡብ ትግራይ ዝበሃል ዘሎ እውን ተተቆፃፂሮሞ ኣብኡ እቲ ካብ መን ኢኻ ትብሎ ሓራ መሬት ወላ I don't know whatever the ሓራ መሬት ዝብልዎ ሰራዊት ዘለዎም ንሱ ናብቲ ዓፋር ኮይኑ ናብ ትግራይ ከይኣተወ ትግራይ ተመፂኡ ድማ ኩናት ማለት እዩ ንትግራይ ድማ እንተወሓደት ደቡባውን ማእከላይን ትኻልን ክቆፃፀሩ ክእሉ እቲ ምዕራብ ትግራይ ጥራይ ክተርፎም ዝኽእል ስለዚ ሓንቲ ናይታ ጌታቸው ረዳን ጉጅሉውን ድራማ ዝሰርሑላ ዝነበሩ ክፋል ናይቲ ትግራይ ነቲ ህወሓት ይኹን ነቲ መንግስቲ ናይ ትግራይ ድማ ፅልዋናቱ ንምንኣስን ንዑ ጨቢጥካ ንምሓዝ ዝፈጥርዎ ዝነበሩ ድራማ ሕጂ እውን ፍሽለት የጋጥሞም ከም ዘለዎን ኣብያቱ ይገብሩ ከም ዘለውን እዩ እዚ ከዓ ሓደ ካብቲ መበገሲ ናይ ኩናት ክኸውን ዝኽእል ዝበሃል ዘሎ ጉዳይ ኢና ንርኢ ዘለና ስለዚ things are heating up ነገራት ብጣዕሚ እዮም ዝረስኑ ዘለው ወታደራዊ ስጉምቲ ክቋፀርዎ እዮም ሓሲቦም ነይሮም ግን ኣብ ካልእ ኩናት ከይክየድ ተባሂሉ ብናይ ንኣድማ ዝቋፀር ፖሊስ ተባሃለ ስጉምቲ ወሲዶም ከም ዘለው እዩ ዝንገር ሓደ ካብቲ ናብ ኩናት ኣብ መንጎ ትግራይን ወይ ከዓ ኣትሊስት ናይ ትግራይ ሰራዊትን ሓራ መሬት ዘሎን ኣብይ ኣሕመድ ነቲ ናይ ሓራ መሬት ዝበሃል ዘሎ ናይ ትግራይ ህዝቢ መንእሰይ ወሲዱ ከም ሰራዊት ገይሩ ኣንፃር ህወሓት ኣንፃር ናይ ትግራይ ሰራዊት ከዋግኦ ዝደሊ ዝነበረ እቲ ኣጀንዳ እዚያ ነይራ ካብዚ ናበይ ገፃ ክትቅፅል ትኽእል ብሕጂ ክንርያ ኢና ማለት እዩ ኣክንዲ ናብዚ ጉዳይ እዚ ኣተኪሮም ዝዛረቡ ግን ድራማ ናቶም ናበይ ምዃኑ ክንርኢ ኢና ስለዚ ስልጣን እዩ ሰብሪ እዩ ከይንሕተት እዩ ለና ነገር እዩ ብፕሪቶሪያ መሰረት ከዓ እቲ ከይዲ ውዕል ፕሪቶሪያ ንግግር እናተገበሮ ዝፍታሕ ኣብ ከይዲ ዘሎ ምግብታት ኣለዎ እዩ ባዕልና ብተና መራሕቲ ምክንያት ዝተጓተተ መሓት እዩ ናይ ኣምሓራ መንግስቲ ምክንያት ተጓተተ መሓት እዩ ፌደራል ምክንያት ተጓተተ መሓት እዩ ግን ሕዚ ኣብ ከይዲ ድርድር ኣለና ውዕል ፕሪቶሪያ እዙያ ኮይኑ እንተይተባሃለ ዕላዊ መልሲ ከይተዋህቦ ኣብ መንጎ ኣትዮም እንታይ ገበርሎ ናይ ኩናት ነጋሪት የውጅ ኣለዎ ድቤተ ማለት እዩ ኣሊሱ ኣብዚ ሓሳብ እስካብ እንታይ ሓሳብ ያው ብዙሕ ንጣዕመ ንህቦ ዘለና እቲ ኢንፎርሜሽን ብቐረባ ይከታተሎ ስለ ዘሎ እቲ ናትና እቲ ሓሳብ ናይ ወዲ ቤተ ይኽእል ሕዚ ሻዕብያ ፀምዶ እንተደልዩ ኣብ ክንድኡ ዋጋ ዝኸፍሉሉ ሓይልታት ይደሎ ኣሎ ማለት እቲ ውግእስ እቲ ካልእስ ኣብ ትግራይ ክገብሮ ድፋዕ ክገብራ ትግራይ እቲ ኩሉ ሕዚ ዝበሃል ዘሎ ንኤርትራ ዝተሓሰበ ሓደጋ ኣብ ትግራይ ክመክኽ ክወሓጥ እታ ኢና ክነቕርበሉ ዝብል ሕቶ እንተሓቲትካ ካባና መናእሰይ እዩ ዝደሊ ናይ ሕዚ ግን ትኩስ ደም ኣለና ንፈልጦ ደም ኣለና ሕዚ ዝተኸፍለ ዋጋ ኣሎ መቸም መልሓስኩም ናብ ኤርትራ ክኸይድ ከሎ መራይ ፅሩይ ኣንተም ሰባት ሽግርኩም ኣብ ኢትዮጵያ እዩ ዘሎ ዲል ዊዝ ዮር ፕሮብለምስ ኤርትራ ፀገምኩም ኣይኮነትን ኤርትራ ኣካል ጉዳይ ዘላ
حركاس نيرترا تقام نسخهم تدمروا أورومو تدمروا أمحارة تدمروا everybody هل سابي إثيوبيا زلوا تأكيبوا تدمروا international community أصواراتنا كل حيلين كلكم نيرترا تفاهم مان سلازي بجاخات دنقاس يخان قال مليخا نيرترا بأخاتكم تدعنا يكونتن بأخاتكم أي تتأف بأخاتكم أي تلمع هنا نفسهم قبروا بتعدهم عودوا كينات نخي كون مغنياتو مسانا زقبر كوينات ولا فدرال كمسو تغينون نعدهم يخدكم أو عدهم كفي لخا باستا يكون كبل شعبي هذا زلوا بتعدهم يكوردو رئيس انت دايبل كاغ انتي قبر كوينو زي رئيس بوليتيكا مسوات مالت على زي زخدوا زلوي افكا حسكا جمال كحسكا مخادون كو حدا نفسه زخاله مفتعي جن well I don't think these people are نزيا نجر زيا خبروا عقم زلوا ما مثلا زلوا اسكا هجي نابتي كابو وصيلنا ابزلو دراماتات كا كنسجر هذا كابتي زبال زلو نايز ودزي بزو حزاربي خوين زلو تا فيديو صبو غيرم سمع كواد ما زغرم يا رخيبه تا فيديو زيا نيشتي كفالنا تاتراينا تزارينا زلنا اسكني شينا قال كفال كسمعكم يعني سمعيه زين بركو صبو غيرم مغاغيلهم دو صوا كنتات انصرنا عن حمينيرو أو مبل عشرت صمدوي صمدوزي أو خابتات الجلا خمون طورنا أو زلوا تجارو كلهم تجارو مالتي إرتويان تجارو نوزلوا نعم تواس مدوي زوج مدب ومسرتنا نخيزلنا زاجد كابي إيروب زالام بسا والله كل اعتزاز فيديو تيا دايما دايلو مدي بز جبريا انا كوب حنت زربا سلازخونه فانتحت عيلاتا زربا سلو خبيلوس درباي مثلا لك ستا فيديو كلني فنج دربي نيرو ابزي صبو غيرو ملي سلو لحد ابزي اسمو واسكه حزب تግራይ ምስ ህዝቢ ኤርትራ ኣሕዋቱ ተፈላለዩ ክነብር የብሉ ሓደ ዓይነት ባህሊ ሓደ ዓይነት ቋንቋ ሓደ ዓይነት እምነት ዘለዎ እዩ ታሪኹ መንነቱ እውን ሓደ ዓይነት እዩ ሓደ ህዝቢ ኣብ ክልተ ዓዲ ዝነብር እዩ ብዙሓት ሰባት ሓደ ህዝቢ ኣብ ክልተ ዓዲ ዝነብር ህዝቢ እዩ ህዝቢ ትግራይን ህዝቢ ኤርትራ ክበሃል ከሎ ዝሕሞም ሰባት ኣለዉ ኣነ ዝፈልጦም ማለት እዩ ብጣዕሚ ዝሕሞም ከምዚ ናይ ኤርትራ ሉዓላዊነት ምድፋር ዓይነት ገይሩ ዝስምዖም እውን ኣሎ ተሓቂ ግን ንሱ እዩ ህዝቢ ኤርትራን ህዝቢ ትግራይን ኣብ ክልተ ዓዲ ዝነብር ሓደ ህዝቢ እዩ ሓደ حسوت رايخه حسوت ايكونن ازي حسوت ايكونن ازي لخبطنا يزبال ازي ناي تمنه سرار حي زبال نسخاب تግራይ ዘሎ ህዝቢ ካ በኸመይ ትሪዮን ዓኻይ ዝምልከት ኣብ ትግራይ ዘሎ ህዝቢ ንትግራይ ብዛዕባ ጉዳይ ፖለቲካ ናይ ትግራይ ከን ዓኻይ ዝምልከት ጉዳይ ናይ ኤርትራ ግን ኤርትራውያን ዝምልከት ጽምደ ማለት ናትካ እዮ ናትካ ስራሕ ማለት ናይ ሰብ እዚ ንተጋሩ ከመይ ጌርካ ኣብ ናይ ጽምደ መንፈስ ተምጾም እዩ زعبا بوليتيكا نيرترا وشتاو قداي نيرترا نعغاز ملكات قداي يكونن and I will really am next video ناتو دي قال زي سبزي نازي قداي زي ادرس كقبر الله شلل لنا حلفه زي نخل قدايو احنا تصمدو بصبغ منفسنا تقبلنا زلنا زغا غرباب تزبي زبيرترا مسوس بالسودان غربتنا صبغ غربتنا كله صبغ متاسسار كله متببار كله متببار جن لولاونتنا هاجرنا وشتاو بوليتيكانا كي تنكفنا باي ذا واي اب يونايتد نيشنز حبرات مقصات نا يو ان مالتيو هذا كابتي بزسفح ملكع دزاربول ويون كم حدا عبي متكل غيرم دوزدو اب ناي كالوت هاجرات وشتاو بوليتيكا نان انترفنشن زخونه يكون اكل كناي كال هاجر بوليتيكانيا او وشت بوليتيكا ناي كالوت يدكت يبلون زي حدا قداس باعتايو لذي نحنا قداينا بعلنا لنا يا زحوي انت خيلكا نايتا تبتاتن زلا كللكا نايتي فحبتن اتيو زلو حزبخا ناتو جبر ساعه زغبه سرحنات يغني لنا دمازي اري بي دي اكس صبو غيرو نتزربو اريد غيرو نحسوت حسوتنا بلا حسوت كوي بلون يعني تنكلن امتلالن يزبلو ويكا شفن تزوي كنا موزه مغلطه يلم ግን ዝሕሞ ማካላት አለው ስለዚህ ተሐመሙን ይሕመሙ ተሐቂቅን ሰይ ስለዚህ ኣብ ትግራይ ኩናም ኣሎ ኤርትራ ኩናም ኣሎ ኣብ ትግራይ ኣሎ ኣብ ኤርትራ ትግራይ ኣሎ ኣብ እዚያ ግን ሪኽማዶ this is the creativity ብሄራት መግለጽ መንነተይ ኢሉ ዝገበሮ ኤርትራያንስ ተበላቲ ብሌን ናተይ በቅድሚት ምዃና ይሕጉሰኒ thank you ናራ
عندن تقرينيا تقري عفار حدارب رشايدا يا كناما سوري كناما and ساهو كما يجيرو ديزاين جيرو تيواتري ولهم brilliant and brilliant زي كل هاتكم سكرين شات جيركم ونحزوا معناته نتا إريتريا نستبل أبا سرعونا لنا تنبيهراتنا يغني لنا إيربيدكس بحق صبق صراحة نغتب تقرأي له أب تقرأي يروب سهولة ومسهولة زيس فاكتيف سلازي حدا زو سوف تعدي نبر حدا زو تعدي نبر خليه تعدي ዛ ፖለቲካ ናቱ ገለገለ ሰብ አለ ይዋ እንታይ መጾገም አለው ይብል ያ ኣብ ኤርትራ ዓፋር አሎ ኣብ ኢትዮጵያ ዓፋር አሎ ኣብ ጅቡቲ ዓፋር አሎ and so what is this ያ ሓደ ፖለቲካ ክግበረሉ ለወስኸ ትግራን ሕዳረብን ኣብ ኤርትራ አሎ ሱዳን አሎ so what is going to happen with that ስለዚህ እዚ ንግርምና ናቱ ንዓታቶም ነታ ኢትዮጵያ ትበሃል ደባልዖም ዘሎ ርስ እዚ ኣብ ኤርትራ ህዝቢ ኤርትራ ዝበሃል ኣሎ ኤርትራዊ መንነት ኣሎ ኣኸለ ዝውሰኽ ነገር የለን ስለዚህ ነዚ ጽቡቅ ጌርና ክንማጎተሉ ኩናማ ትፍለጡ ናይ ኤርትራ ብሓር ምዃኖም ይፍለጥ ኣብ ግዜ መግዛእቲ ምፍላይ ኢትዮጵያ ኩናማ ድማ ኣብ ትግራይ ያለው ገለገለ እዮም ዝብሉ ኩናማ ኣብ ኤርትራ እዩ ዘሎ ንሽተይ ክፋል ኩናማ ክልወኩም ክእል ኣብ ትግራይ ግን ኩናማ ዝበሃል ከም ብሄር ብፍላይ ኤርትራ ብሓይሊ ኣብ ትሕቲ ኢትዮጵያ ከላ እዩ ዝብል ኣብ ዘረባ ኩናማ ዝበሃል ኣብ ክፍለ ሃገር ኤርትራ ጥራይ እዩ ዘሎ ዝብል ዶክመንት ናይ ኢትዮጵያ ሳሆ እውን ኣብ ኤርትራ እዩ ዘሎ ሳቶም ኢሮብ እዮም ዝብልዎ ነትናቶም ኣብ ኤርትራ እዩ ዘሎ ሳሆ ስለዚ ነገራት ሰራሪዕኩም ነገራት ከም ዝጥዕመኩም ከተሳስዩ ክትፍትኑ የብልኩምን ኣብዚ ግን እኮ ፕሮፌሰር ኣስመሮም ነጊርና ነይሩ ነቲ ዝመፁ ወለዶ ክጎርሕ ክኽእል ኣለዎ in order to survive friendship and neighborhood with Tigray. Because what is friendship and neighborhood now can be converted into something else anytime. You keep your friends at arm's length and watch them at the same time. Because that's Tariq Mizaradana and Sue. Professor Asmarom Zibala Zaraba, up the Falali exam videos in Iran. ጥንቃቄ ድመስልዎ የለን ይዝብለና ዘሎ ካብቶም መክሮ ድማ ይዛረብ ዘሎ ሕውነትን ዕርክነትን ሕማቁያ ይበለን ጥንቃቄ ግን ድመስልዎ የለን ኤርትራ መጀመሪያ ምስ ኤርትራውያን እቲ ዝቐንዲ ዝምድናናን ሕውነትናን ሃገራዊ ሓድነትናን ኣብይ ዘተኩረና እዚ ምስ ገበርናዩ ካልኣይ እዩ ገዛና እዩ ዝጎረባብትና ፅቡቅ ዝምድና ዘድልየና መጀመሪያ ኣብ ውሽጢ ኤርትራውያን ዘሎ ሓድነትን ፍቅርን እምናዓረግ ክኸውን ኣሎ ድሕሪ እዩ ምስ ጎረባብትና ፅቡቅ ሰላም ክልወና ኣብ ገዛኻ ሰላም ዘይብልካ ፍቅሪ ዘይብልካ ምስ ጎረቤትካ ሰላም ክትገብር ኣይትኽእልና ብግምጣሉ ንትግራይ ኮሚና ንብሎም ዘለና መጀመርያ ዝምድና ካብ ዓድኻ ግበሩ ሕውነትካን ሓድነትካን ኣብ ዓድኻ ግበሩ ድሕሪኡ ምስ ጎረባብትኻ ፅቡቅ ክትከውን ትኽእል ስለዚ እቲ ልቦና ካብኡ ድመፀ እዩ ብዙሕ ዘረባ ግን ንኩሎም ተጋሩ ካለኪምና ከይንዛረብ ኣስፈላሽ ፅቡቅ ጌር መልሽ ኤርትራውያን ሓማስን ኣካል ጉዛይ ሰራይ እኮ ተጋሩ እዮም ስለዚህ ወፍርጹም ዶ ኢለሞ መበል 38 ዙሪያ ጽምዶ ዝብል ስያመ ብዕል ተዋሂቡ ሓማስን ኣካል ጉዛይ ሰራይ ኤርትራውያን ተጋሩ ይኩን ኤርትራውያን ንሕና ኣብዚ ነበር ዘለና ኣሜሪካውያን ኢና ኣነ ዜግነት ኣለና ኣሜሪካ ካው ተረፈ መሰልካ ተረሊሓ ካብ ቻይና ይመጽእ ክትብል ትኽእል ኢኻ ካብ ኢትዮጵያ መጽእ ክትብል ትኽእል ኢኻ ካብ ኣፍጋኒስታን መጽእ ክትብል ትኽእል ኢኻ Thank you ናትናኤል ስለዚ እዚ ሰብ በቲ ብርሃን ዝበለኑ ኩሉ ሓቢርና ፀገም ክንፈጥር የብልና ንሰብ ከከም ግብሩን ከከም ዘረቡን ኢና ክንፈርዶ ዘለና ጀነራላይዜሽን ወይ ከዓ ንኩሉ ኣኪብካ ምህራም ግን ጌጋ እዩ ኩሉ ግዜ ክንጥንቀቐሉ ዘለና እዩ ስለዚ ንቐፅል ኣብቲ ኔክስት ቶፒክ ኣብዚያ ስም ናይ ትግርኛ ናይ ከበሳ ልዕልካ ምዝራብሲ እንታይ ማለት እዩ ኤርትራ ትብል ተለኻ ብዛዕባ ሳዋ ዝኸዱ ቆልዑ ዝዛረብ ኣለካ ትኾንካ ብዛዕባ ፅምዶ ትዛረብ ኣለካ ትኾንካ ብዛዕባ ኤርትራውነት ኢኻ ዝዛረብ ዘለካ ዎ ተኸዳሊ ኤርትራውነት እንድሕር ግዜ ዘድልየኩም ኮይኑ ንክትርድእዎ ተኸዳሊንኩም ኣብ ከም ዝኣመሰለ ዕማማት ኣይትእተዉ ኤርትራውነት እንድሕር ኢልካ ህዝቢ ኤርትራ ማለት እዩ ህዝቢ ኤርትራ ኸ እንተ ኢልካ እንታይ ደሊኻ ካብ ህዝቢ ኤርትራ መዓት ምስተሓተትካ ናብ ከምዚ ትኣቱ ክንደይ ብሄር ኣለዎ ተኢልካ ብሄርራ 9 أسمعتنا كم بهرات شعاتو بهرات انحراف زرزر فاتونكا مغنيات يلن كستون قوة تقاريا دايت مغنيات بس نحنا هراي زردا كاتقارنا تقارو تخينا تقارو سلوز هوننا إنا مسانا صندوق قبض الله مالدي أنا دخل تصرف كل حتى بالساعة أمسي أخذ بغرر خلقك
يكبر بقول لك حنكت ما نم إسراء وتتصرف سب لسانة سب مورال يلقى سأل تربس بس سكر تجارب حمم كاي خبضه نعم تقص لها هو الأكل تجارب حمم كاي خبضه هذا طبعا مش حواتهم سينهم إسراء عندي لحس الكاس نتوم زموت حوات كذا سيكا نتوم دسون كل حوات كذا سيكاس لحس تمدلها مدر لحسي سخاقها ما هدي هذا بحفشة نزخون يرتراو كالوي زيغا نغص أرفوون عين دلني لعنة كم نفسي جن هذا جزء نتبرجين حمد ويكا نز تجري تعوت نابل نتجارو الحس بلولهم زنبره أتوم تجارو ما تيوم كس أرفو خلوينا ناتكم جبورو قدايكم جبورو أبزي قدايو زخدة أديو قدي في نحط النوز نافق زي أي أترقبنا نابل كيف كانت زمن سنبرانه قداينا يرترا وين ما نمسك كالو كس أرفو بزعبا قداينا يرترا كالو زيغا كزارب كله أنا واللي عيزبلني سعرا يكون بجا يكون تسلم يكون إثيوبيا يكون سومالاوي يكون سوداناوي بقداينا يرترا كزاربو خلو ولا نحنا زملكت صبو تخوين نحقوسينا حما تخوين لكن نحنا زملكت قداي كالو بزعبو كراقو أنا وحط الليني ስለዚህ ኣመንጎና ተፈላለየ ዓይነት ፖለቲካ ፍልልይ ከልወና ኸልዩ ሓደ ሰብ ግን ኤርትራ ክሳብ ዝኾነ ብጉዳይ ናይ ኤርትራ ከም ድሌቱ ክዛረብ ኽእል ካልኦት ሓይልታት ብዛዕባ ፖለቲካ ናይ ኤርትራ እዚ ንትን ክብሉ ከለዉ ግን ዝወሓጠልና ኣይኮነን እዚኣ ድማ ከምዚ ንህቢ ክንናኸስ ክንክእል ኣለና ቢካዝ ኣብ ደገ ምስ ከፈትካሎም እንታይ ከም ዝገብሩኻ ስለ ንርኢ ዘለና ዘርእሰናይ ካለንቀነ መቸም ንኹሉ መወዳእታ ኣለዎ መስለኒ መስኢልካ ቢዝነሳዊ ውሽጥኩም ኣቲኻ ከተላኻ እንተ ደሊኻ ዜራ ትረኽበካ ብልዕ ፀኒሕካ ሽዑ ፅርግያ እንትብል ኣብ የዲኻ ነርካ ሽዑ ፅርግያ ካብ ዓዲ ክልተ ናብ ዓዲ ክልተ ዝኸይድ ኣሪጉ ሽዑ እንዲኻ መንግስትና ሽኮር ትብል ነርካ ትልሕሰ ነርካ ካብን kada ሽዑ ሕማቕ ምዃኑ ዘይተረኣየካ ንመን ከተደናገር ኢኻ ሕጂ ንሰንገላ ከምስተ ጠርሰምካ ስረቕ ፀኒሕካ ሕጂ ተመሊስካ መንግስቲ ሕማቕ ኣሎ ትብል ተኾንካ ሕማቕ ከም ዘሎ ዳኸደም ካብ ቀደም ካብ 98 መንግስቲ ሕማቕ እንዲ ነይሩ كحق ذي تزارب قبل 98 من قصير رات هلت إيموي كشحنا بشح هجر بينا تولي هو كهنت زقبه نهنصت هجر يزو قدم هجر أو قلقلة نبتبين جا غيره نهنصت هجر يزو زدالون تراكترات دفع كسرقات قديما ده كهنت للي خشعت حزن دفع فمعتيوه تلو طريق هالو ده تلو تغير لي من قصي تنزأتون ماشين رتاب غيرنا زمان صرقياتات إننا نزارب قصال نزارب والله صرقياتات يمكن مزعقر خموصو دلهم كاباسة نسمرا مسيحا بسمرا نخارين كاون وغرزات كاون تسني كاون ومحجر وكي توي صرقياتات الله يلا ساعات بزعقر يلا حقيقونا 200 أسران ناي 8 ناي كندي ميقات نبرد بحال الله مو زارب لومي حفرنا قري نتيز نبرنا وين سجلنا وكنت خناقينا خنصبح كارنا ترفق نص كله هاي وصلنا له عصا وإلى بحر حطنا هنتكم ولا بحر كنا كندي أكل مرصاتات لنا كندي أكل مزحة حلق كندي أكل مقعاز كندي أكل مقافف عمل لنا هيلا عصا حطنا خمس قبرنا نجروين يلا بزح أي سلطنا ثلاثة ودوات ومرصاتات نجبرنا أب عدي أب تعرو أب قلعلو أو تدخل نعشتو ناي قلقلوت مرصاتات أرلو ديلومي يلا ناي مسلنا عمنا ناي مسلنا عمنا التيمت ناي مو داتا ناي عنقالو خطبا ناي سابسيستنس خطبا قابيد نوافين بر خطبا لنا ناهم كن زارب عينا ديلومي يلا مستر بريزيدنت እዚ ትብሎ ዘለኻ ፅቡቕ እንድዩ ዘየለ ከም ዘሎ ጌርካ ምዝራብ ፅቡቕ ኣይኮነን ሓደ ነገር ተደየለ የለን ኢልካ ኣድሚት ምግባር ምቕባሉ ቅቡል ነገር እዩ በት መዓስ ኢና ክንገብሮ እንታይ ከይግበር ኣሎ ንክንገብሮ እንታይ ስቴፕስ ይውሰድ ኣሎ ነዚ ነገራት እዚ ንምትዕርራይ መዓስ ይኸ ክትዓራረ ሓደ ካብቲ እቲ ህዝቢ ኤርትራ ዝፅበዮ ቀፃሊ ነዚ ጉዳይ እዚ መዓስ እዩ ነገራት ንክግበር መደብ ኣሎ ድዩ ንክግበር መዓስ ይኸ ክግበር ህዝቢ ኸ እንታይ ኣበርክቶ ክገብር ክእል ኣብዚ ጉዳይ እዚ ሓደ ካብቲ ኣብዛ ዝሓለፈት ኢንተርቪው ብዙሕ ባክላሽ ወይ እውን ብዙሕ ዘረባ ፈጢራ ዘላ እቲ ጉዳይ ናይ ኤርትራ ብዙሕ እናተፀበና ከለና ብዛዕባ እቲ ዝተዘርበ ኩሉ እቲ ዝበሎ ኣገዳስነት ነይርዎ እዩ እቲ 2 ሰዓት ተዘርበ ዘረባ ብዙሕ ንእዋናዊ ቀዳምነት ዝወሃቦ ጉዳይ ስለ ዝኾነ ናሽናል ሴኪሪቲ ካ ስለ ዝኾነ ዕንደራታቱን ስለ ዘሎ ንዑ ኣድረስ ዝገብር ምስ ኣሜሪካ ዘሎ ኤርትራ ምስ ኣሜሪካ ክጥምቶ ትደሊ እውን ፅቡቅ ዝኾነ ኣፍ ደገ ዝፀርግ ዓይነት
مس أمريكا إنجاج نخنجبر صمدنا نخنجبر ندعلو كم زلنا مدب كم زلون أفدق كفوت كم زخنا نخلو مستخلو زقات أما كنتات قريفنا كينو كنت متينا تباهيلي سمويزي أنا domestic issue بزعبا قداينا يرترا زينا يسعات درو تماحيشو اللي يزبال زلو زينا يقدم فيديو سني أيام من زيهم شير قبرو زلو إزبا يرترا سلامتاي نزي شير قبرو لو سلامتاي زين السمعتات ناوتي تنكفالو كن حسب تنكلال لنا مغنياتو أتي ناي قداينا هاقرنا أتي تباهلي صبو كينو أتا نوشت أو بوليسيتات زملكات نابيقز ناينا هنكي أتو قدي لزلو نايسان عاديو ناي كالنا قرديو ما آسي كتكا من يخك قبرو بخا يخك قبر هزب خنتاي كبر كتخل انتاي تلوا كل وي تزبي تساتفو كل وديو بخا من قدي كساتف نعبنت أما عبتنا سنة حتى قد أسي زربا فزت تزريبا نيرا كاب مفارقنا إذا عمت جميرنا دقزلو دياسبورا زلو هزبي كم سالساي قنبار كوينك آتي تبايلو قرم نبا حكر ما تسفاز هابناي ويل ورشو عاتا تودع الله نعبنت إذا انترفيو هجي سب خنزي تسبيت غيرو لا نيرو نجورجا حويسكا مالتيو أبزا زربازيا مستي بريزنت سياسة معتنا تنزبلو انتاي كبل يلو تسبيت غير نيرو سلازي حجوين ما يحالفون له we are waiting سلازي تا نوشت أو قداي تملكت فيديو تا انترفيو مالتيو نسا بزي صفحة ملكع كل نقر لو مخ قبر له مالتا يكونن بات ما أسك قبريو بلان انتاي يدمسل إذا زين حتى زلنا قال سبالو منقستكم مدبالو أتم سبات لا منقست أسرار هاي يردعكم دين مغانو قال سبات زي يردعكم نتي تعيو أمرو زلوك بكلوتو تفتلو لهم منقستناتك ما أسيت بلان الكاكت حتى كم زيقا مسلكا يزي يردعكا تغينو you have a problem بس خات ساقا مالا كمبر اتوم حتى زلو يكون ساقا نمنقستي بتعبيتن بفخران بأشمورن دا يكون بقنوع لبخا constructively بحانات منقدي we want to know what is the plan انتاي كقبرز دل زلو انتاي تمنقستي زمك إذا هجر كابزي نزمت 5 عامات أبيا خسرح نحنا خبين كنساتف نغل كم زيقاتاتنا نحتد وزعتني تاتوني حتيوم سلازي أبينا خنساتف انتاي كقبرغل بريزنت نايت هجر دحريد ما تتيوز اللو كابينتات نتحبريتا كقلصو كقولو لهم تقل يتسميو نما دحريد سبت حميو ني قبري ويزيت ساتفت بلو سلازي زيا we are still waiting and I hope أبزات متزلا سومن قلتيفنكم الله سمخان نجيرم نيرم ብዙ አጀንዳታት ይገብሩላ ስለዘለው ተስፋ ንገብር ቅልጥፍ ኢሎም ተመሊሶም ነዛነት ብዝያ መዕለብ ክገብሩላ otherwise ብዙ አጀንዳታት ክፍጠራላዩ we hate this thing ብዝኸውንን ዘይከውንን ነቲ መንፈስ ኤርትራውነት ዝርብሽ ንዝዛረቡ ዕድል መሃብ ዘይኮነ ንዖም ንምምላስ ተባሂሉ ዘይኮነ ህዝቢ ኤርትራውን ስለዝግባው ድሮ ከም ዝግበር ድማ ተዘራሪቦም ስለዘለው ማእሲቱ ስኬጁል ክኸውን ክንፅበይና እዚያ ነገር እዚያ ክትግበር ክትክል ኣለዋ እቲ ንሱ ክብሎ ዝኽእል ፕሬዚደንት ኢሳያስ ክብሎ ዝኽእል ድማ ብሃንቀውታ ዝፅበዮ ብዙሕ ሰብ እዩ ብሃንቀውታ እየ ዝብለኩም ሓደ ካብኦም ተደይ ኮንካ ስኻ ፀገም ኣለካ ወይ ናትካ ጉዳይ እዩ ካብቶም ፕሬዚደንት ኤርትራ ብዛዕባ ውሽጣዊ ጉዳያት ፖሊሲ ናይ ኤርትራ ኣብ 2025 እንታይ ክኸውን እዩ ኢሉ ብሃንቀውታ ዝፅበ ሰብ ተደይ ኮንካ ንስኻ ናትካ ፀገም እዩ ንሕና ግን ሃንቀውታ ኣለና ፕሬዚደንት ኤርትራ እንታይ መምርሒ ከብያ ኣብዚ ሕጂ ዘለና መድረኽ ምስቲ ዝበለ ናይ መዓልቲ ነፅን እንታይ ክብል ኢሉ ብሃንቀውታ ዝፅበይ ብዙሕ ሰብ እዩ ስለዚ ኣይ ሆፕ መንግስቲ ኤርትራ ድማ ነቲ ሃንቀውታ ናይ ሰብ ሰሚዑ ዘድሊ ሓበሬታ ንፁር ዝኾነ ፖሊሲ ሂቡ መበገሲ ክገብር እዚ ድማ ኣብ ውሽጢ ሰሙን እዚ ግበር ክበሃል ኣይክእልን እዩ ጥራይ ፖሊሲ ይብካ ቀስ ኢልካ እዩ ዝትግበር ትኻልእ ንርዶ ኢና ተካይዳ ካልእ ጥራይቲ ፖሊሲ ክንገረና ክኽእል ኣለዎ ወይ እውን መብርሂ ክወሃብ ኣለዎ ፖሊሲ ሓድሽ ዲ ክወፅእ ዘሎ ዲ ክንገር ጥራይቲ ፕሬዚደንት ንዑ እንተተዛሪቡ ልዑል ኣገዳስነት ኣለዎ ይብላነ ናትኩም ሪቶ ናትኩም ሓሳባት ናትኩም ግብረ መልሲ ድማ ኣብ ኮሜንት ሰክሽን ግደፉ ናይ ትማነ ዝሓለፈት ቪድዮ ነይራትኒ ግን ሕጂ ግዜ ነዊሓትኒ ስለ ዘላ ፍሉይ ካይ ስለ ዘይረኣኹላ ክንሰግር ኢና እናበልኩና ኢሎም ኣብዚ ጉዳይ ፕሊዝ ላይክ ግበሩ ሰፖርት ግበሩ ምዝያ ክገድፈኩም كيف تعزي عقب طلعت حول لي بلوت